سلام تعنا هبلنا رح ندل لكم زخبركم تملكتي بيت السبلي لاي تي في كما يكنيهم نحن بوجنا تصبوا لنا اليوم معنتي أب مقلب زعبا زقناي أخيبا هزباوي ويان حرنة تجراي مسرت زجبر وقعي كنجبر قاشا عدي ملخو قربنا بقاشا مخارجن زعباتي هزباوي ويان حرنة تجراي زكايدو زلون أي ما أخلاي كوميتي خمون ناي بوليت بيرو أبالات أخيبا تايز مسلني رجال زبل ገለገሌኹም ኣብ ማሕበራዊ ሚድያ ብዝተወሰነ መንገዲ ርኢኹምዎን ተመልኪትኩምዎን ክትኮኑ ትኽእሉ ኢኹም ከምቲ ቅድሚ ሕጂ ትዝክርዎ ኣብዚ ኣብ ሊላይ ቲቪ እውን ብዛዕባ እቲ ሕወሓት ኣብ ኣክሱም ዘካየዶ ኣኼባ ብፍላይ ቅድሚ ግዝያዊ ምምሕዳር ናይ ጀነራል ታደሰ ወረደ ካብ ስልጣን ምእላዩ ነቲ ነባር ዝበሃል ናይ ብሄራዊ ክልላዊ መንግስቲ ትግራይ ናይ 2012 መንግስቲ ናብ መቐለ ኢንስታል ንኽግበር ኣብ ዝነበረ ኣኼባታት ትግዝያዊ ምምሕዳር እንተቐጸለ እዩ ዝሓይሽ ናይ ቅድሚ ሕጂ መንግስቲ ናብ ቦትኡ ምምላስ ምስ ብዙሕ ነገር ከበኣሰና ይኽእል እዩ ዝብል መርገጽ ዝሓዙ ሓደ 4 ዝኾኑ ኣባላት ፖሊት ቢሮ ከም ዝነበሩ ኣብ ዘብሊላይ ቲቪ እውን ሽማቶም ጠቒስና ሓቢርናኩም ነርና ኢና ካብኡ ብተወሳኺ እውን ኣባላት ማእኸላይ ኮሚቴ ኮይኖም ዋላ ቁፅሮም ውሕድ እንተኾነ እቲ ናይ ጀነራል ታደሰ ወረደ ምስ ፀገሙ እንተኾነ ግዝያዊ ምምሕዳር ይቀጽል ዝብል ክሳዕ መወዳእታ መርገጺ ሒዞም ቀጺሎም ኣብ መወዳእታ ግን ብብዝሕ ድምጺ እቲ ናይ ቀደም መንግስቲ ይመለስ ዝብል ያው ከምቲ ኩለትና ዝተመልከትናዮ ተወንዚፉ ዝጸንሐ ናይ ክልላዊ መንግስቲ ያው ዶክተር ደብረጽዮን ፕሬዚደንት ገይሩ እንሆ ነቐጽል ኣለና ማለት ስለዚ ናይ ሕወሓት ኣኼባ እውን ምስቲ ናይ ቅድሚ ሕጂ ዝነበረ ናይ መርገጺ ምፍልላይ ዝተኣሳሰር ከም ዝኾነ ንሰምዖ ነገራት ኣሎ ኣብዚ መዳይ እዚ ፍላይ 4ኦም መናእሰይ ዝበሃሉ ተኽላይ ገብረ መድህን ዶክተር ሰለሞን ኪዳነ ዶክተር ፍሳህ ፍተጽዮን ከምኡውን ሊያ ካሳ ካብቶም ቅድሚ ሕጂ ግዝያዊ ምሕዳር እንተቐጸለ ዝብል መርገጽ ሒዞም ዝማጎቱ ዝነበሩ ናይ ፖሊት ቢሮ ኣባላት ከም ዝኾኑ ዝፍለጥ እዩ ስለዚ ተኣኼባ እውን ትገምጋም ኣብዞም 4 ሰባት እዚኦም ተሪር ዝኾነ ነቐፌታ ከም ዘተኣናገዱን ኣብ ገለገሊኡ እውን ክሳዕ መጠንቀቕታን ከምኡውን ገሊኦም ኣባላት ፖሊት ቢሮ ናብ ማእኸላይ ኮሚቴ ወሪዶም ንኽሰርሑ ዝብል ናይ ጉጅለ ክሳዕ መወዳእታ ገና ይተወሰነን ግን በብጉጅለ ምይይጥ ይገብሩ ስለ ዘለው ኣብዚ መዳይ እዚ ከምኡ ዓይነት ውሳነ ከም ዘሎ ግን ዝሰማዕናዮ ነገር ኣሎ ስለዚ ኣብዚ ጉዳይ ዝን ካልኦት ምስ ግፋ ዋና ኩነታት ተኣሳሲሩ ከምኡውን እቲ ኣብ ትግራይ ዘሎ ስርዓት ቀንዲ ተጠቀምቱን ሓለውቲ ናይቲ ስርዓትን እንመን እዮም ዝብል እውን ክንርኢና ኣብዚ ርእሰ ጉዳይ እዚ ሎማዓንቲ ክነዋግዕ ጋሻ ጌራ ዓዲመዮ ዘለኹ ናይ ሕወሓት ኣባል ማእኸላይ ኮሚቴ ዝነበረ ከምኡውን ብፍላይ ድማ ኣብ ግዜ ናይ ኣቶ ጌታቸው ረዳ ናይ ፕሬዚደንትነት ስልጣን ዘመን ናይ ማእኸላይ ትግራይ ዞባ ኣመሓዳሪ ዝነበረ ኣቶ ሰለሞን ማዓሾ እዩ ዓዲመዮ ዘለኹ ነቲ ዘተ ወይ ነቲ ዝህልወና ቃለ ምሕትት ምሳና ጸኒሕኩም ክትከታተሉ ብኽብሪ ዝዕድመኩም ድማ أنا بريح لي سنة صانحت سلامات سلامون مع الشيخ ملخ انكو عاد حمد صخا كمل خبرهم بسلام تراهونا صبو خزن خالاي غيزي ايو قالم حتت كنغبر قدم حد ورح زخون بزعباتي ኣብ ትግራይ ዘሎ ናይ ወርቂ ናይ ማዕድን ጉሕለታይ ከም ዝመስል ከምኡን ምስኡ ዝተኣሳሰር ኣብቲ ናይ ግዜ መኸተ ዝነበረ ገለ ኣጀንዳታት ኣልዒልና ውጊዕና ከም ዝነበርና ዝዝከር እሞ እዚ ንኻልኣይ ግዜ ኸ እዩ ምናልባት ኣብቲ መእተውየይ ዝገለጽክዎም ነገራት ኣለዉ እሞ ብዋናነት ናይ ሕወሓት ዘካይዶ ዝቐነየ ኣኼባ ብፍላይ ፖሊት ቢሮ ብዝተወሰነ መንገዲ ኣብ ማሕበራዊ ሚድያ እውን ያው በጨቕታ ብዝበሃል ደረጃ ሓበሬታ ክዝርጋሕ ቀኒ ኣሎ ሕጂ ከዓ ናይ ጉጅለ ዝበሃል በብጉጅለ ተወዲቦም ኣኼባታትን ገምጋምን ይገብሩ ከም ዘሎ ሰማዕናይ ነገር ኣሎ እሞ ብዛዕባ እቲ ጉዳይ ኣባል ማእኸላይ ኮሚቴ ሕወሓት እውን ስለ ዝነበርካ ክሳብ ቀረባ ግዜ ብዛዕባ እቲ ኣብ መቐለ ዝካየድ ዘሎ ናይቲ ውድብ ኣኼባ ገምጋም ዝሰማዕካዮ ሓበሬታን ካብኡ ቀፂሉ እውን ካሊእ ፋክሽን ወይ ድማ ንስኹም ናይ ጌታቸው ረዳ ሕወሓት ተባሂልኩም ካብቲ ውድብ ተገምዒ ዝወፅእ ሓደ ጉጅለ ሓደ ኣባል ኢኻ ነርካ እሞ ሕጂ እውን ብተወሳኺ ትንዓኹም ደፊኡ ኣውፅኡ ዝበሃል ናይ ዶክተር ደብረጽዮን ገብረ ሚካኤል ሓደ ክፋል ሕወሓት ካሊእ ክፋል የዋልድ ዘሎ ዝብል ሓበሬታ ንሰምዕ ኣለና እሞ ብዛዕባኡ ዘለካ ሓበሬታን ትንታነን ኮንዶኾን እንታይ ይመስል ጽቡቕ በርሂው ቅድምና ብዝናይ ሕዚ ገምጋማት ምእታውና
تومنا حلفات ناي TPLF أماتسان ناي جمجام سرعتون خاب جزية ناب جزية انتهي لوت تهتندا أمسئي موسي زبل ملسي الكاد حريشو عتشمون تعمت زنورو الحركة قصيلت نحنا زوصنا اللون اللو حزز كايد جمجاماتون اللو سلازي خاب زناي حزي زكايد جمجام نتسيل كان وينوت جمجمون حسابات تولون التأساسيركا خطري خلقا كابينا بين تقعز المسيوف تقعزو زقاتهم وصقامات زمزقوهم لوطتات انتلمون توم لوطتات بزت أساسر من قد مقرابي صبو زخون ملكع بزلوون كله حزب تግራይ خردو ازقبا سلازي اب TPLF جمجام بزح غزي ايو تخايدو خاب جمجام وصيون يفلتن جمجام بمسرته حمقات كاري خاص ناو حدش معرف تسغاغرلي بمسرته تحسنا جمجام كون زغبو بزرزر ناي وشتي عدخا خاب مسدغ زلكا متاسسار ناي حبرتسب كاناورا التقلال بوليتيكاوي ايكونومياوي محوراو خنتات ناصتاو خنتات نايت خلل امنتاي درجه زلو الكا جمجمكا توم زودق كالوم ودقتات بزرزر ونا نصيركا مستقلال حزب خان محور كانون تراداريخا نقدميت كله كاز خل غعزو حدش سرارحتاتن حدش حساب نمسيو نهزبي إليت أتقلال تግራይ تግራዋይን ናብ ሓደ መንፈስ ከም ጻልካ ተጽበየ መስርሕ ግን ከም ልምዲ ሒዝዎ ዝመጸ ተመራርሓ እዚ ይኮነን ኣብነት ናይ 2010 ሙሳድ ትኸሊኻ ናይ 2016 ሙሳድ ትኸሊኻ ኣብ ክልቲኡ ኣነ ተሳቲፈ ቅድሚኡ እውን ዝረኣዩ ግድፈታት ኣለዉ ስለዚ መሰረታዊ ናይ ገምጋማት ኣካይዳ በቲ ዝቐመጥኩ ሓሳብ ዘይኮነስ ሰባት ከመይ ይኽወቅዕ ዝብል መሰረት ገይሩ ዝካየድ ገምጋማት ወላቱ ዝዳሎ ሰነዳት እውን እንተሪእኻዮ ብቐሊል እምቢብካ ኣብ መን ይኽዓርፍ ዝኽእል ኣብዚ እዋን እዚ መን ይኽጥቃዕ ዝኽእል ዝብል መሰረት ገይሩ እዩ ዝዳሎ 2010 እውን ብተመሳሳሊ ከምኡ እዩ ዛስዋይ እውን በርዒኑ ኩናት ሒዝልና መውፂ መወዳእቱ ማለት እዩ ኩናት ጥራሕ ኣይኮነን ንኢሃደግ እውን ኣጥፊኡ መሰረታዊቲ ዝበልኩኻ ገምጋም በቲ ዝቕመጥ ናይ ገምጋም መሰረት ሓሳብ ስለ ዘይኮነ ማለት እዩ ኣብ 2016 ንሕና ዝወፀናሉ ክትሪኦ ከለኻ እውን ተመሳሳሊ ሓድሽ ሓሳብ ዘለዓለ ናይ ኣካይዳ ለውጢ ንግበር ዝበለ ክሳብ ሕዚ ዘብፅሕናዮም ክሳራታት በዚ ተመሳሳሊ መንገዲ ከይድና ህዝቢ ትግራይ ካብ ድንቁርና ካብ ድሕረት ካብ ኩናት ከነገላግሎ ይንኽእልን ተደጋጋሚ ኩናት ዝካየደሉ ክልል ዝኸውን ዘሎ ተደጋጋሚ ክሳራ እዩ ዝበፅሑ ዘሎ ብሰብስ ብፋይናንስስ ብመሬትስ ብድምር ከኣቲ ሕብረተሰብ ዓዱ ዝለቀሉ ኩነታት እዩ ዝፍጠር ስለዚ ብተመሳሳሊ መንገዲ እንድሕር ከይድና ሕዚ እውን ህዝቢ ትግራይ ክዓዊ ይኽእል ከይዱ ህዝቢ ትግራይ ንምልዋጥ እዩ ዝኾነ ፓርቲ ዝጣየሽ ንባዕሉ ንምንባር ኣይኮነን ስለዚ ዝገምጋም እዚ እውን ተሪእኻዮ ንኩሉ እዩ በቲንዎ ሕዚ ዝመስለ ሰብ ውሕዳት ኣመራርሓ ዝተበተኑ ገይሩ እዩ ዝወስዶ ግን ከባብታት እዩ ተበቲኑ ሰራዊት እዩ ተበቲኑ መንእሰይ ተበቲኑ ዓዲያ ተበቲና ስለዚ ትግራዋይ ናብ ሃልዋቱ ዘይረጋግፀሉ ደረጃ እንዳበፅሐ እዩ ዝኸይዱ ስለዚ እዚ ናይቲ ናይ ገምጋም ስርዓትን ኣብቲ ገምጋም ዝግበር ምድላዋትን እቲ ገምጋም ከይዱ ካብቲ ክልሲ ሓሳብ ናይቲ ገምጋም ካብቲ በቲ ገምጋም ክመፁ ዝኽእሉ ለውጥታት ንዘይምምፃእ ዝተገበረ ምንቅስቃስ ኣብዚ ሕዚ በፂሕናዮ ዘለና ብርኪ ኣብፅሒና ኣሎ ማለት እዩ ብተመሳሳሊ እዚ ናይ ሕዚ ዝካየድ ዘሎ ገምጋም እውን ካብቶም ዘቐመጥክዎም ናይ 2010 ናይ 2016 ክፍለይ ይኽእል ከፍ ኢሎም ይዘራረቡ ይህልው ይግምግሙ እውን ኣለዉ በትን ንሰምዖም ሓሳባት እውን ኣለዉ
ስለዚህ ገምጋም እዚ ሰባት ሒዙ ይኸድ ልክዕ ከምቲ ናይ 2010 ናይ 2016 ቁፅሮም ብዘይ የገድስ ደረጃ ስልጣኖምን ብዘይ የገድስ ሰብ ብምብራርን ሰብ ብምድያብን ኣብ ትግራይ ተምፀ ለውጥ የለን ሕዚ እዚ እንተዝኸውን ድሕሪ ናይ ወዲ ዘይናዊ መስዋእቲ ብርክት ዝበለ መራርሓታት ተዋሪድ ዝፈልጦ የዛረብ ዘለኹ ናይ ቅድሚ ታሪክ ስለ ዝኾነ ማለት እዩ እቲ ታሪክ እውን ባይዘወይ ተመሳሳሊ እዩ ብዙሕ ተቀያይሩ ተንፀገማት ናይ ትግራይ ግን እንተሪእኻየን ካብ ግዜ ናብ ግዜ እንዳኸበዳ ካብ ግዜ እንዳኸበዳ ጠቅላላን ህዝቢ ትግራይ ኣብ ናይ ምብታን ሓደጋ ኣብፅሕኖ ዝፈትሕ ገምጋም የለን ስለዚ እዚ ናይ ሕዚ ገምጋም እውን ብተመሳሳሊ ሰባት ከሸማቑ እዮም ሰባት ክቆፅዑ እዮም ሰባት ከባረሩ እዮም ትገምጋሙ እንተሪእኻዮ ዘሴም ገምጋም እዩ ተካይዱ ባዕሉ በቃ ብቲፒኤልኤፍ ዝተተኸለ ፎርሙላ ኣሎ ናይ ገምጋም ፎርሙላ መጀመርያ ሰባት ከተጥቅዖም ዝደለኻ ብዛዕባኦም ወሬ ኢኻ ናብ ህዝቢ ትነዝሕ ብኢንፎርማል ማሓውር ማለት እዩ ድሕሪኡ ኣብቲ ህዝቢ ኣጀንዳ ኮይኑ ዶ ኣይኮነን ብመፅናዕትታት ትዕቁኖ ብመፅናዕትታት ዓቂንካ ድሓር ኣብዚ ዝረኸብካዮ ፋይንዲንግ ናብ ሚድያታት ኢኻ ተቐብሎ ድሕሪ ብሚድያታት እውን ብተመሳሳሊ መንገዲ ስለቶም ሰባት ብርክት ዝበለ ዘረባታት ይዝረብ ምንም ኣፃሪኻ ዘይትረኽቦ ምንም እውን ከምኡ ዘይኮኑ ኣብ መሪሕነት ጉድለት ኣለዎም ካብቲ ፀገም እሱ ወፃኦም ኢለ ይኮንኩን ፀገም ናይ ህዝቢ ትግራይ ኣብ ምምርሖም ዝተፈጥረ ጉድለት እዩ እሱ ከም ዘለዎ ቀሚጥካ ድሓር ናብ ገምጋሚ እቲኻ ተብስሎ ማለት እዩ ብደገ ዝተፈላለዩ ጉጅለታት ጌርካ ብሲልካ ኢኻ ትዎ ስለዚ ናይ ሕዚ ዝካየድ ዘሎ ገምጋም ብተመሳሳሊ 2010 ዝተካየደ 2016 ዝተካየደ ሕዚ እውን ዝካየድ ዘሎ እዩ ስለዚ ናይ ቲፒኤልኤፍ ጉዳይ ብተራ ገምጋም ዝፀሪ ይኮነን መዋቅራዊ ሽግር እዩ ብርክት ዝበለ ኣመራርሑ ተሪኢኻ ካብ ላዕሊ ጀሚሩ ክሳብ ታሕቲ ዓቕሚ ዘይብሉ ንናይ ትግራይ ኩነታት ብዝግባእ ዘይርዳእ ምስ ህዝቢ በብግዚኡ ኮሚኒኬት ዘይገብር ናይ ህዝቢ መሰረታዊ ሕቶታት ዘይምልስ በቃ ብዝተዛብዐ ፕሮፓጋንዳን ብናይ ምትላል ፕሮፓጋንዳን ክነብር ዝደሊ ሊደርሽፕ እንዲ ይነብር እውን ኣሎ ቀሊል ኣይኮን እቲ ክሳብ ሕዚ ዝገብሮ ዘሎ ናይ ምንባር ጉዳይ እውን ኣቕሊልካ ዝረአ ኣይኮነን ስለዚ እዚ ሕዚ ዝካየድ ዘሎ ገምጋም ግዜ ምቕታል ተዘይኮይኑ ወይ ዝተወሰኑ መራርሓ ከደይብ ከውርድ እዩ ገሊኡ ውሪድን ገሊኡ ከደይብ እዩ በቃ ኔትወርክካ ምምዕርራይ ዝምእዘዘካ ምምዕርራይ ናብ ሓደ ናይ ብርኪ ኣወዳድባ መሪሕነት እሺ ክብል ዝኽእል ብውስናት ንምግዛእ ብውስናት ንምምራሕ ዝገብርዎ ዘለዉ ምንቅስቃስ እዩ ስለዚ ምስቲ ናይ ትግራይ ሽግርን ኣብቲ ውድብ ዘሎ ከበድቲ ሽግራት ንሪኢኻ እዚ ሕዚ ዝግበር እኒአ መቃነዪ ገምጋም ተዘይኮይኑ መሰረታዊ ዝኾነ ናይ ህዝቢ ትግራይ ካብ ሓደ ምዕራፍ ናብ ሓደ ምዕራፍ ዘስግር ኮሚትመንት እውን የለን ባይዘወይ ንዑ ዝመርሕ ድልውነትን ዓቕምን እውን የለን ስለዚኦም ተደማሚሮም እቲ ገምጋም ካብዚ ዝሓለፈ ብዝገደደ መንገዲ ነቲ ክልል ዝቐትል ተዘይኮይኑ ለውጢ ዘምፅእ ገምጋም ኣይኮነን ክኸውን እውን ኣይኽእልን ሕዚ ሓድሽ ዝፈጥሮ ኩነታት ኩሉ ስለዘይኽእል ማለት እዩ ከም ዝበልካዮ እቶም ገምጋማት ይደጋገሙ እዮም ኣብ ኣክሱም ገምጋም ተካይዱ ኣብ መቐለ ገምጋም ይካየድ ሕዚ እውን ብተመሳሳሊ ናይ ስራሕ ፈፃሚ ናይ ማእኸላይ ኮሚቴ ኣብ ገምጋምን ምንቅቃፍን ኣለዉ ኣብቲ መንጎኦም ንገሊኦም መጠንቀቕታ ይብዎ ንገሊኦም ሓደ ብርኪ ውረድ ይብልዎ ንገሊኦም ከይትዛረብ ዝብል ናብ ዝለዓለ ናይ ፀረ ዲሞክራሲ ኩነታት ዝሰገርሉ ኢኻ ትርኢ ምትእኽኻብ እውን ኣለዎ ናይ ራብሓ ምትእኽኻብ ናይ ከባቢ ምትእኽኻብ ብዕድመ እውን ባዕሉ ናይ ዕድመ ምትእኽኻብ እውን ባዕሉ ማለት እዩ ስለዚ ንገሊኡ ወለዶ ዝደፍእ ንገሊኡ ወለዶ ዝሕብሕብ ኣካይዳታት እዩ ከምቲ ዝበልካዮ ውፅኢት እውን ኣብ ቀረባ ክንሪኦ ኢና
توم عنتو تتقسم زنبرك أنا ونكم زول حوريت هاي زلنا نسجنا يكون زيهم كل تسلسة سبيع ديو وردو كفت حمق أيوتون انت زقصلون انت مساسالي تحمق زقصل انت زوردون انت مساسالي حمق زقصل مخنياتو مسرتاو لوط خمص زخل امرارحه زيتاكو حيل سلا زخونه مالتي ايفن كم زول كيف تدحار خنقربي نمبر بخالق تستجزئ امرارحه بوعلو انت سودقتو انت عوتو زمرح حيل يكون تجزيو تجديدو نناي تግራይ ኩነታት እንዳመረሐ ዝኸይድ ዘላ ሓይሊ ስለ ዝኾነ ካብዚ ህዝቢ ትግራይ ካብዚ ገምጋምዚ ዝኾነ ነገር ክጽበ ይውሉ ዝኾነ ለውጥ ክመጽእ ምናልባት ሰለሞን ኣብዚ ጉዳይ እዚ ማለት ፖለቲከኛታት ኣብ ገለገሊኡ ናይ አይዲዮሎጂ ናይ ሪኦታ ዓለም ናይ ፖለቲካ ስነ ሓሳብ የፈላለዮም ብግልጽ ካቶም አውጊቶም ወይ ይፈላለዩ ወይ ነናይ ባዕሎም ውድባት ፖለቲካውን ይፈጥሩ ህወሓት እውን ዋላ እቲ ካብ በረኻ ጀሚሩ ኣብ ገለገሊኡ ዋላ ንኽባኣሱ እውን እንታይና ገበርዎ ይመፁ ነይሮም ናይ አይዲዮሎጂ ፈላላይ ከም ዘለዎም እናምሰልዎ ይመፁ ነይሮም ንኣብነት ናይ 93 ኣነ ብዘለና ሓበሬታን መረዳእታን እቲ ናይ ቦኖፓርቲዝም ናይ ተንበርካኽነት ዝብል ኣጀንዳ የትሕዝዎ እምበር ትውሽጡ ጥርቂልካ ክትሪኦ ከለኻ ዘባኣሶም እቲ ቦኖፓርቲዝም ዶ ናይ ማለት ናይ ትውድብ ፀገም ናይ ቦኖፓርቲዝም ናይ ተንበርካኽነት ዝብል ሽፋን ነንባዕሎም ንኽገማምዑ ወይ ውሽጦም ብዝተፈጠረ ኢጎ ንኽፈላለዩ ግድን ስለ ዝኾነ ነቲ ሕብረተሰብ ሒዞምዎ ግን በዚና ተፈላለዩና ፀገምና እዚ ነይሩ ናይ ገዕዚና ናይ ተንበርካኽነት ኢሎም ከም ዝመፁ ይነግሩኻ ቅድመ በረኻ እውን ከምኡ ተመሳሳሊ ነገራት ከም ዝነበረ ይግለጽና ሕጂ ዘሎ ግን ማለት ሕጂዞም ንሕና ብኻፍቲ ሊላይ ቲቪ እውን ዝረኸቦ ካብ እሙናት ምንጭታት ዞም 4-5 እዚኦም ኣጋጣሚ ኮይኑ ማለት ኣብቲ ውድብ ዝተፈለየ ለውጢ ማዕበል ከምፁ ዝኽእል እዮም ኢልካ ወላ ኣይተሓሰብ ግን ግዜያዊ ምምሕዳር እንተቐጸለስ ንኹላት ናይ ጠቅሚ ዝብል ሓሳብ ብመሓዞም ካብዚ ናይ 45 ማእኸላይ ኮሚቴ ኣባል ወይ ካብዞም 9 ፖሊት ቢሮ ኣባላት ብዝተፈለየ መንገዲ ትገምጋም ኣው ፅዕፅዕ ኢሉ ክትሪኦ ከለኻ ከምቲ ዓንተ ወይ ትገልጾ ዝነበርካ ኮነ ተባሂሉ ካብቲ ዋና ኮር ዝበሃል መሪሕነት ናይ ትውድብ ዝተፈለየ ሓሳብ ዘንፀባረቐ ኣካል መሪሕነት እንተሃልዩ ያው ሽማቶም ጸሎ ከምቲ ዓንተ ወይ ዝበልካዮ ካብቶም ወክረውን ሽማሽም ትህቦ ኣቀዲምካ በት ሕብረተሰብ እውን ብዝተፈላለየ መንገዲ ብሚድያን ብሓደና ሓሙሽተ ብዘሎ ወዳድባታን ተጠቂምካ ነቲ መሪሕነት ተጽላሎ ድሓር ትወቅዖ ማለት ይዝብል ነገር እቲ ናይ ትውድብ ኣካይዳ እሞ ምናልባት ካብዚ ተበጊስና ከምቲ ንስኹም ከባቢ 16 ኣባላት ማእኸላይ ኮሚቴ ዝነበርኩም ዝወፃኹም ለጋጣሚ ነይሩ እንደገና ሕጂ እውን 4-5 ዝኾኑ ገምጋም እውን ኣብ ልዕሊኦም ዕርዩ ብርትዕ ኢሉ ዝተረኣዩ ለጋጣምታት ኣሎሞ ስለዚ ካሊእ ፋክሽን ካሊእ ፍንጫል ህወሓት ክንርኢ ተኽእሎታት ዘሎ ዶ ይመስለካ እንታይ እቲ ገምጋም ከምቲ ዝበልካዮ መሰረታዊ ሓሳብ ሃልዩ ኩሉ ትግራዋይ እውን ተኻቲዑ ዝመርፀሉ መንገዲ ኣይኮነን ተዋና መፈላለየት ስልጣን እያ ኣብ ስልጣን ክትሕዝን ኣብ ስልጣን ተሃሊኻ ኣብ ስልጣን ክትነብርን ማለት እዩ ሕዚ ናይዞም ትብሎም ዘለኻ ፈላላይ ኩናት ኣይንደልን ማለት እዩ ብኻልእ ኣባሃላ ኩሎም መሰረታዊ ፀገማትና ብናይ ፕሪቶርያን ስምዕነት ክንፈትሕ ኣለና ንሱ ኢና ጥቢቕና ክንሕዝ ኣለና ኣብኡ ዝጎድሉ እንተልዮም እውን ብዲስኬሽን ብክርክር ናይ ህዝቢ ትግራይ መሰረታዊ ረብሓታት ከይጎደሉ ወይ መሰረታዊ ረብሓታት ብዝሕለወሉ መንገዲ ናይ ፕሪቶርያ ውዕል ክንፍፅም ንኽእል ኢና ዝብል ድሓርቲ ሓደ ሓይሊ ብቐጥታ እዚኦም ፀላኢ ዘተኣሳስራ እዚኦም ፀላኢ ይርክብ ኣለዎም እዚኦም ካብ ትግራይ ርሕቆም እዮም ዝሓስቡ ዝብል ብቐጥታ ናይ ፍረጃ ስርዓት ይሰር ትፍረጃ ድማ ሕዚ ዝመፀ ኣይኮነን ሕዚ ብዝገምጋም ኣይኮነን ተፈጢሩ ብሚድያታትን ብማሕበራዊ ሚድያታትን ትሪኢኻ ፀኒሑ እዩ ምክንያቱ ንሕና ሕዚ ካብቲ ልምዲ ተበጊስካ በቲ ሚድያታት ክሰምዕ ከለኻ ኣብዚ ዝካየድ ገምጋም መነመን ክውቅዑ ይኽእሉ ፍሉጥ እዩ ምክንያቱ ከምቲ ዓንተ ዝበልኩኻ ተመሳሳሊ ካይዳን ፎርሙላን ስለ ዝኾነ ማለት እዩ ስለዚ ዋና መፈላለዪ ግዝያዊ መንግስቲ ይቐፅል ኣይቐፅል እዩ ሕዚ ግዝያዊ መንግስቲ ሓደ ሰብ ዝቕየር ሓደ ሰብ ዝወርድ ዘሎ ሓደ ሰብ ኣብ ትግራይ ዘምፀ ለውጢ ብርግፅ ምምራሕ እዩ ኣብቲ ምምራሕ ዝህልዎ ናይ ባዕሉ ዓቕሚ ናይ ባዕሉ ተወፋይነት ድሌት ዓበይቲ ለውጥታት ከምፅእ ይኽእል እዩ ግን ሓደ ብምቕያርካ
መሰረታዊ ለውጥና ህዝቢ ትግራይ ክትፈትሕ ኣይትኽእልን ያው ደብረጽዮን ይመጽእ ሕዚ ቀደሙን ደብረጽዮን ይነርኩ ትውግእ ዝመርሖ ቅድሚ ውግእ ዝነበረ ስቲል ናይ ህዝቢ ትግራይ ሽግር ግን ቀፂሉ እንዲያውም ገዲዱ ኣብቲ መኸተ እዋን ህዝቢ ትግራይ ዝኸሰሮ ክሳራ ኩልና ንፈልጦ እዩ ብሰብስ ብንብረትስ ብስነ ኣእምሮስ ዳርጋ ህዝቢ ትግራይ ኣብ ብዙሕ ካብታት ዝተጎደአን ዝሰንበደን ኢልካ ኢኻ ትወስዶ በቲ ኩናት ዘንዚ ደብረጽዮን ይመርሕዎ ሕዚ ከምዚ ገይሩ ዝመርሐ ሓይሊ ተመሊሱ እንትመጽእ ዘምፀእ ለውጢ ክህሉ ይኽእልን 24 ሰዓት ወርሑ ሙሉእ ተዝግምግም ሓንቲ ለውጢ ህዝቢ ትግራይ ከምፅእ ኣይኽእልን ስለ ዘለና መማረፂ ዝሓይሊ እዚ ሙሉእ ብሙሉእ ክውገድ እዩ ዘለዎ ምክንያቱ ዝኸሰረ ሓይሊ እዩ ሕዚኦም ከምኡ ዋሎም ትኽክል እዩ ንሕና እውን ንሱ እዩ ነይሩ እቲ ሓደ መሰረታዊ ኣፈላላይና ሕዚ ዘምፃ ለውጢ ድማ ሓንቲ ክትህሉ ይትኽእልን ምናልባት እንተመፅያ ኩናት እያ ኩናት ዘምፆ ሳዕቤን ከዓ ዋላ ተዓወት ግደፎሞ እንኳን ይዕወት ደይዕወትን ጋና ዋላ እንተዝዕወት እውን ኣብ ህዝቢ ትግራይ ዝመፅእ ክሳራ ኣቕሊልካ ዝርአ ኣይኮነን ተኻልኣይ ዘለዓልካዮ እዞም ሰባት እዚኦም ኣፈላላይ ፈጢሮም ክጉምዕ ዶ ይኽእሉ ዝብል ኣነ እንታይ እዩ ዘለኒ ገምጋም ከምኡ ዝበለ ኣፈላላይ ፈጢሮም ክወፅኦም ዝብል የብለይ ግን ኣብ በብመድረኹ ግን ኣፈላላዮም እንዳቐመጡ እዮም መፅኦም ኣፈላላይና ቀሚጥና ኢና ኦኬ ድሕሪ ኣፈላላይና ድማ ኣፈላላይና ተሓልዩ ክንቃለስ ኢና ዝብል መበገሲ እዩ ክህልዎም ዝኽእል እዚኣ ምዃና ስለ ዝፈለጡ እቲ ሓሳቡን ሰዓራይ ስለ ዝኾነ እቲ ሓሳብ ባዕሉ እቶም ሰባት ኣነ ስለ ሰብ ዝውክለ ሰብ እውን የብለይን ነቶም ሰባት ንምጓስ ወይ ድሃልውን ኣይኮነን መበገሲ እቲ ሓሳብ ግን ሰዓራ እዩ ናይ ግዜ ጉዳይ ተዘይኮይኑ ስለዚ ሓሳብ እዚ ኣብቲ ውሽጢ ውድብ እንዳማዕበለ ከይኸድ ነዚ ሓሳብ እዚ ዝቃወም ሓይሊ ነታ ስልጣን ብሒቱ ክነብር ካብታ ስልጣን እንተወሪደ በታ ስልጣን ተጠቂመ ዘጥፋእኽዎ ጥፋእታት ክሕተት የሉ ስለ ዝፈርሕ ዝሓይሊ ነዚ ሓይሊ እዚ ከልጉሶ ግድን እዩ መዓት መድሃልቲ እዩ ዘብፅሓሎም ከም ዝበልካዮ ቅፅዓታት እውን ዝጀማምርዎ ነገር ኣሎ ከይዱ ከይዱ ምድባት እውን ዘይክምድቦም ይኽእል እዩ ተዘይኮይኑ ግን ሓይሊ ሒዞም ይወፅኦም ዝብል ግምት የብለይ ነንውልቆም ክውስኑ ይኽእሉ እዮም ያው ንዝመስሎም ተዘይኮይኑ ሓይሊ ሒዙ ዘነቃንቕ ይወፅእ ዝብል ግን ክኸውን እውን ኣይኽእልን በቲ ወድዓዊ ኩነታት ናይ ትግራይ ከቢድ ፀረ ዲሞክራሲ ሪኢኻ ብጅምላ እዩ ሰብ ከካብ ዝነበረ ሓላፍነት ምንም ዘየብሉ ግምታት ከይገምገምካ ከየፅረኻ ይኾኑ እዮም ዝኽእሉ ከምዚ ይሰርሑ እዮም ዝተባሃሉ ብዓሰርተ ገለ ብዓሰርተ ትሽዓተ ብ20 ገለን ሰብ ካብ ዝተፈላለየ ናይ መንግስታዊ ኣወዳድባታት ገለገሊኡ እውን ዳርጋ ብመሬት ትሕዞ ማለት እዩ ይፅረግ እዩ ዘሎ ስለዚ ባዕሉ እቲ ሊደርሽፕ ናብ ከቢድ ፀረ ዲሞክራሲ ብሓይሊ ክንበር ዝኽእል ምክንያቱ ንሱ ድማ ብሓይሊ እንዲመፅኡ ብሓሳብ ናይ ህዝቢ መረፃ ብፖለቲካዊ ክርክር ካብ ናይ ሰራዊት ድጋፍ ወፃኢ ኣይኮነን መፅኡ ተመሊሱ ዘሎ ሕዚ ናብ ስልጣን ስለዚ ብሓይሊ ስለ ዝመፀ ነዞም ከምዚኦም ዝበሉ ብሓይሊ ክወቅዕ ግድን እዩ ምክንያቱ ሓይሊ እያ መሳርሒቱ እዛ እዋን እዚኣ ስለዚ በቲ ዝበልካዮ ግን ይወፅኦም ዝብል ግምት የብለይን ተተሓዘም እውን ከምኡ ኣይመስልን ነናይ ውልቆም ግን ናይ ምውሳን ዕድል ክህልዎም ይኽእል እዩ ምክንያቱ ወይ ድማ ገሊኡ ድማ ውሽጢ ኮይነ ተቃሊሰ ሓሳበይ ክስዕር እየ ዝበለ ድማ ነቲ ሓሳብ ሒዙ ክሳብ መሊኦም ገሊኡ ጉባኤ ዘባረርዎ ገሊኡ ምድብ ዘባረርዎ ገሊኡ ዘግልልዎ ገሊኦም ዓጀብቶም ይሕዲጎም ታራ ኣብ መቐለ ዝገብርዎም ክቃለሱ ይኽእሉ እዮም ዝብል ግምት እዩ ዘለኒ እቲ መሰረታዊ ስሕተት ግን ናይዞም 3-4 ሰብ ኣይኮነን እቲ ጠቕላላ ጉዕዞ ናይ ገምጋም ናይ ሕወሓት ግን ሰባት ምጥቃዕን ሰባትን ምብራር ኣብ ሰባት መሰረት ጌርካ ዝካየድ ተዘይኮይኑ ናይ ህዝቢ ራብሓን ናይ ትግራይ ኩነታትን ከመይ ክምለስ እዩ ዝብል ካብቲ ዝፈልጦ 2010 ጀሚርና ክሳብ ሕዚ ዘሎ ገምጋም ግን ተኻይዱ እውን ኣይፈልጥን ክካየድ ይኽእል እዩ ዝብል በዚ ሕዚ ዘሎ ኣመራርሓ እውን ኣይግምትን ለውጡ ናይ ዘምፀ ገምጋም የለን ማንም ሰብ ክከራኸር ይኽእል እዩ ሚድያ በዚኣ ስርዓ እዚኣ ገምጊምና እዛ ለውጢ እዚኣ ኣምፂና ኣብነት ኣባይ ወሎ ወሪዱ ወረደ ደብረፅዮን መፅኡ ህዝቢ ትግራይ ሽግሩ ገዲዱ ድሕሪኡ ካልኦቶም ፕሬዚደንታት እውን እንዳተቃየሩ መፅኦም ናይ ህዝቢ ትግራይ ሽግር እንደገና እንዳጋደደ መፅኡ
حزخات موليسو مصني نهزب تግራይ ሽግር ክጋደድ እምበር ናይ ህዝቢ ትግራይ ሽግር ኣይፍታሕን ምክንያቱ የለን ገምጋም ካለ ይትረፍኩ ሕዝ ግምግሞ ዘሎ መበገስ ገምጋም ይውሉን ባይዘወይ ሲለን መጋማገም ነጥሎ ምስተወሰና من أمن تودق تبلي خاتوصو تزي كوينو ناي تግራይ ፖለቲካዊ ኩነታት እንታዩ ፕሪቶሪያን ምንታይ ፈሪሱ ናይ ሰራዊትና ኩነታት ናይ ህዝብና ኩነታት ትግራይ ካበናዊና ክንወስዳ ዝብል ገምጋም ኣይገምገሙ ወረዱ ፍሉቲ ከገምገም ካተኣትዎ ገምጋም ድማ መሰረታዊ ሓሳብ ስለ ዘይተራዳዳ ዝኾነ ሰባት አልቢስካ ዝኾነ ሓይሊ ሒስካ ወርሕደ ጽንሐካ ክልተ ወርሒ ክልተ ሰሙን ብዘይገድስ ንኽትጓዓዝ ዝግበር ዘሎ ናይ ገምጋም ቅኒት እዩ ካባይን ለዓልቱ ዘሎ ማእከላይ ኮሚቴ ይፈልጦ ካባይን ለዓልቱ ዘሎ ስራሕ ፈጻሚት ይፈልጦ ግን ተቃዊምካ ክትነብር ስለ ዘይትኽእል ብድሕሪትካ ናይ ሰራዊት ፀቕጢ ስለ ዝመፀካ ዘለካ መማረፂ ኣጽቂትካ ምዝመስለካ ምውጋዕ ይኾን ማለት እቲ ሓሳብን ኣካይዳን ሞ ካብዚ ኣነ መልእኽቲ ክሕልፎ ዝደሊ ህዝቢ ትግራይ ካብዚ ገምጋምዚ ሓንቲ ነገር ክጽበ የውሉን ሰባት ክቀያየሩ ይኽእሉ እዮም ለውጥ ናብ ታሕቲ ትመጽእ ግን ጥር ትብል ክትውልል ክነ ብርግፀኝነት ያነ ዝዛረቦ እውን ማለት እሱውን እዩ ያው ድሕሪ ወርሒ ድሕሪ ክልተ ወርሒ ኩልና ንዕዘቦ ኩነታት እንዳኾነ ከም ዝኸድ ምንም ዘጠራጥር ነገር የብሉን ሓድሽ ተወሊዶም ዘምጽኡ ሓሳብ ስለዚ የለ ማለት እዩ ገረም ምናልባት በተሓደ ወገን ዘሎ ሳይድ ምንም ዘምጽኦ ለውጢ አይህሉን ተመሳሳሊ ገምጋም ተመሳሳሊ አጀንዳ እንደገና ሰብና ወቅዓኻ ናይ ባዕልኻ ረብሓ ትምጉጅጃል ኢልካ ዘቕመጥካይ ነገራት ኣሎሞ ኣጋጣሚ ኮይኑቲ ናይ ሕወሓት በተሓደ ክንፍ ዘሎ ድማ ንጸረለና እዮም ዝብሉ ንኣብነት ናትኩም ናይ ሕወሓት ሓደ ክፋል ያው በትሽዑ ግዜ ዝነበረ ጽዋውዓ ናይ ሕወሓት ሓደ ፍንጫሉ ናይ ጌታቸው ረዳ ክንፍተው ኃይል ይግለጽ ነይሩሞ ኣጋጣሚ ኮይንቶም ሕጅውን ተሪሮም ወጽዮም ዝበሃል ዘሎ ሰባት ብሽም ደረጃው ነፍተና ይኽሱም ዝነበረ ኣኼባ ንስኻትኩም ተደፊኡኩም ንኽትወጽብ ዝግበር ዝነበረ ጻዕሪ ቀንዲ ተወርወርቲ እዮም ነይሮም ክትሪኦም ከለኻ ከም ሰብ ማለት እዩ ናፍቲ ፖሊት ቢሮ ዘሎ ዋላፍቲ ማእከላይ ኮሚቴ ቀንዲ ደፋእቲ እዮም ነይሮም ኣብዚ ሕጂ ሰዓት ከዓ ተመሊሶም እንደገና ንሶም ተደፋእቲ ዝኾኑ ለጋጣምታት ኣሎ ማለት እዩ ምንም ግን ንሪኦ ሰባት ተደፊኦም ወጽዮም ኣትዮም ንጸረለና ዝብል አጀንዳ ይመጽ ታይ ባይስዎም ታይ ከይ ዝመቕሎም ዘሎ ዝብል ነገር ግን ኣይትሪኦን ማለት ስለዚህ ናይ ኢኮኖሚክ ኢንተረስት ወይ ናይ ካልእ ስልጣን ኣብ ትግራይ ስልጣን ማለት ብሕታዊ ምንጪ ሪሶርስ እናኾነ ከም ዝመጽ ዝፍለጥ ነገር ኣሎ ዕሪና ክነውጋዕ ዓይና እዚኣ ንምንታይኦም ክሳዕ መወዳእታ ከም ማስትሽ ኣፍታ ወንበር ተጣቢቅካ ንምንባር ዝግበር ቃልሲ ታይ ዝወለዶ እዩ ዝብል ነገር ድሓረ ከልዕለ እዮም ሞ ናይ ጀነራል ታደሰ ወረደውን ብርግጽ ካፍቶም ደፋእቲ በት ሰራዊት ወገን ዝነበረ ሓደ ሰብ ነይሩ ግን ዋዕል ሕጂ ተደፊኡ ያው ዓዱ ውዒል ኮይነ ገዛ ኦረድ ዳርጋ ናይ ገዛ ኣሱር ኮይኑ ዝውዕለሉ ኩነታት ተፈጢሩ ዘሎ ማለት እዩ ስለዚ ንጸሪና ዘለና ክብሉ ከለው ካመን እዮም ዝጸሪዩ ዝብል ነገር እውን ተራእናየ ጽቡቕ ካልኣይ ሕጸረቢልና ክንሪኦ ዝደል ነገር እንታይ እዩ ያው ሰሌው ነው ስለ ዝነበርካ ነዊሕ ግዜ እውን ካፍቲ ውድብ ካብ ታሕተዋይ ካድረ ማእከላይ ክሳዕ ላዕለዋይ ድሓረ እውን ኣባል ማእከላይ ኮሚቴ ሕወሓት ኮይንካ ነዊሕ ግዜ እውን ስለ ዝጸናሕካ ስልጣን ክሳዕ ክንድኡ ማስትሽ ኮይኖም ክጸንሑ ዝደልይሉ ምኽንያት እንታይ ክኸውን ይኽእል ኢልካ ተሓስብ ካኡ ድሕርቲ ናይ ስልጣን ዘሎ ንመን እዮም ዝደልይዎ ምኽንያቱ ምትእስሳራት ኣለዋ ናይ ሰራዊት ካብ ኮር ንላዕሊ ዝበሃለ ወዳድባ ምስቶም ናይ ሕወሓት ነቲ ናትኩም ጉጅለ ደፊኡ ዝጸንሐ ወይ ድማ ናይ ትግራይ ኣብዚ ሕጂ ሰዓት ፖለቲካዊ ስልጣን ተቆጻጺር ዘሎ ሓይሊ ዘተኣሳሰሮም ነገር እንታይ ዝብል ነገር እውን ኣብኡ ከልና ክንራኣይና ንጸሪና ዘለና እዚኦም እግሮም ማለት ናጸረና ኢና ንኽድ ዘለና እምበር ከምቲ ንስኹም ተሓስቡ ዓንቶ ይዘቕመጥካይ ነገር ኣሎ ዘምጽኦ ለውጥ የለን ኳ ኣሲሞቲኦም ዘሎ ዝሓይሉ እውን ክውገድ ዘሎ ኢልካ ዘቕመጥካይ ነገር ኣሎ እሞ ታንጸሪና ዘለና ዝብልዎ ሓሳብ ታይ ማለት ያ ትርጉማ ካመን እዮም ዝጸርዩ ዘለው ካልኣይ ንምንታይ እዮም ስልጣን ክሳዕ ክንድኡ ኣጥቢቆም ዝደልይዎ ዝብል ነገር እውን ካብ ተመክሮ ሓንቲ ነገር ካለ ጽቡቕ እዩ ሕዚ ትክክል ኢኻ ንጸርለና ይብሉ እዮም ናይ ጉጅለ ክሕደትን ጥልመትን ከምዚ ጌርና ወጊድናዮም ውድብና ውሽጣዊ እንዳተጠናኸረ ይኸይድ ኣሎ ይብሉ እዮም እዚ እንታይ መስለካ ፍሽሉ ፕሮፓጋንዳ እዩ ሕዚ ኣነ ዝርዳእኒ መቃለሲ ዕላማታት ኣለና ህዝቢ ትግራይ ዝደልየ ነገር ኣሎ ሓደ ውድብ ኮይኑ
لو تمسي خطوله خلخا تن مسرتاو حتوتاتنا حزب تግራይ انتفتحن طرح انا ابنت ابز حز اوان زلو بوليتيكاوي حتوتاتنا حزب تግራይ لالاو مريتو مملاسي زي ملسوان ندحر صريم زي اختملس نيروا مالتي كال نا حزب تግራይ حتو مسرتاوي ايكونومي نا حزبي ممحياشن نابز نوره مملاسني ናይ ትግራይ ኢኮኖሚያዊ ኩነታት ተሪኻዮ ካብ ግዜ ናብ ግዜ እንዳገደደ ኩሎም ዳርጋ ናብ ዝኸፈአ ናብራ ዝኣቱ ዘሎ ሕብረተሰብ እዩ እዚኣ እንተዝጾሪ በዚኣ ክትልክዖም ትኽእል መነመን ተኣከቡ መነመን ኣመራርሓ ኮኑ ይኮነን ክትልክዕ ዘለካ ሳልሳይ መለክዒ ናይ ትግራይ ናይ ጸጥታ ኩነታት እዩ ናይ ትግራይ ናይ ጸጥታ ኩነታት ትሪኢኻ ሰብ ወፊሩ ይኣቱን ያው በሚዲያታት እንከታተለይና حبريتات ون لنا كلنا بزو خسته مويتو بزو خسته تقتيلو بزو خسته تأسيرو بزو خسته تجوي زيت مسرتاو حطوتات ناي تግራይ استرغاغ تግራይ سلام زلوا فتح زلوا حزبا خمدليو تاتيو صريحو خمدليو زوصلو خونلو زي يكون سلازي زحز لمرار خلك عند حر كوينو صرين دحريلو زنزل علن زلو مسرتاو حطوتات انت موليسن طرحي ካብዚ ወፃኢ ንሱ ጸሬይሉ ፖለቲካዊ ትርጉም ከተሕዞ ዝደልግን ንዝደለኽዎ ማመራርሓ ዝእዘዙኒ ሓሳብ ዘይብሎ ሂበዮም ሓሳብ ወፊሮም ተሓሳብ ምስ ወዱ ናባይ ሓሳብ ደልዮም ዝመፁ ተኣዘዝትን መገልገልትን ኣመራርሓ ምእካብን ክእክብ ስለ ዝደልን ጥራሕ ስለዚህ እንታይ ማለት እዩ ካብቲ ናይ ቅድሚ ሕዚ ዝነበረ ብሓሳብ ዝከራኸር TPLF ዝበሃል ውድብ ወፅዩ ውድብ ዘይብሉ ውሕዳት ሰባት ንትግራይ ከም ድሌቱ ዝገብርዋ ዝተፈጠሩ ጉጅለ ዝብልዎ ናይ ፕሮፓጋንዳ ስልቲ ብርግጽ ብዙሕ ሰብ ተደናጊሩ እዩ በዚ ዝሓለፈ ታደሰን ትመጽኡ ማዕለም የመምጽ እሞ ማእኸላይ ኮሚቴ ተማይጢ ይጽዲቅዎ በቃ ሕዚ ለውጥ ከነምጽና መንግስትና ቀይርና ኢና ዝብል ነይሩ ህዝቢ ትግራይ ግን ናብ ዝገደደ ካብ ዝገደደ ናብ ዝኸፈአ ኩነታት ዝኣተወሉ ኩነታት ይኻትሪ ንሱ ይኮነን ተመሰረታዊ ታደሰ ማኖ ግረ ማርያም ስለዝመፀ ወለ ማርያም ስለዝመፀ ናይ ትግራይ መሰረታዊ ለውጢ ክልወጥ ኣይኽእልን ሓሳብ ይኽልውጦ ዝኽእል ምርዳእ ይኽልውጦ ዝኽእል ምትእማን ይኽልውጦ ዝኽእል ሓድሽ ሓሳብ ዝቕበል ሊደርሺፕ ትግራይ ክፍጠር ዝኽእል ከምኡ ዝበለ ግን ኣይኮነን ዕንክሊል እንዳበለ 10 20ታት ግዜ ዝወደቀ ንህዝቢ ትግራይ ናብ ክሳራ ዘእተወ ሓይሊ ኣነ ሕዚ ነቲ መስመር ኣይኮንኩን ዝዛረብ ዘለኹ እቲ መስመር እቲ ጠቕላላ ናይ ትውድብ ፖሊሲ ስትራቴጂ ኣይነክን ዘለኹ እቲ ሊደርሺፕ ግን ከም ዘለ ደካማ እዩ ስለዚ ነዚ ክፍፅም ስለ ዘይኽእል ቃላት እዩ ዝመርፅ ሕደት ይብል ፀላእ ይብል ጥልመት ይብል ምስ መን ደኾን ተራኸበ ይብል ወዲቡ ያው ዘጸልሙ ይምድብ ደለልቲ ይምድብ استفلا من قدتات እንዳገበረ እዩ ዝኸይድ ግን ግልጋሎቶም ተሪኸም ማንሽተያ ሕዚ ዞም ከም ዝገብሩ ሰባት በቢ ንኡስ ምዕራፊ ዝቕይሮም አገልግል የብሉሞ ኣሲሩ ይዘጥፎ አገልግል የብሉሞ ናብ ገሊ ይሽጉጦም ስለዚ ዕላማ ዘይብሉ መሰረታዊ ዕላማታት ናይ ትግራይ ዘይምልስ ኣጽርፍታት ዝተጸመደ ናይ ፕሮፓጋንዳን አካይዳን ተመስሪቱ ሰባት እንዳ ወንጀለ ዝውዕል بچبط ام مدرخ ግን حساب ዘይብሉ ተሳዓራይ ማለት እዩ ተሳዓራይ በሐሳብ ኮስ ንሕና ሲዕርና ኢና በድምጽ እንዴት ማዕቀነ ናይ TPLF ድምጽ ሲዕርና ኢና በሐሳቡን ሲዕርና ይርና ኢና ግን በጥይት ድማ ሲዕሮም ሰው ማለት እዩ ስለዚህ እዚ እዩ ንጸርለና ኢሉ ዝኸዶ ጽሬት ዘይኮነ ዝደልዮም ሰባት ይክበለኹ ናይ ህዝቢ ትግራይ አጀንዳ ግን ያው ተና አጀንዳታት ለክዕ ሰብ ክፈረድ ይኽእል እዩ ተጾሪ በአጀንዳ እኻት ትልኩዕ ብዘረባ ይኮነን በርነ ወሕዋን ዝገበሩ መራርሓዮም ፋይናንስ ኣለዎም ሚዲያታት ኣለዎም ዲፕሎማሲያዊ ምትእስሳር እውን ተሪእኻዮ ቀሊል ኣይኮነን ዝጸንሐ ተረፍ ወተረፍ ዓቕሚ ተጠቂምካ ዝግበር ጸለመታት እዩ ዝብል መበገሲ እዩ ዘለኒ ስለዚ ጽሬት ዘይኮነስ ካብ ዝገደደ ናብ ዝገደደ ኩሉ መዳይ መዐቀነ ናይ ጥፍኣት ዝለዓለ ውፅኢታት እንዳምፅኦም
ዝኸዱ ዘለዉ ዝድማ ብተግባር ህዝቢ ትግራይ ክሪኦ ይኽእል እዩ ካልእቶም ሕዚ ዝቕፅዑ ዘለዉ ከምቲ ዝበልካዮ ምሳና ብሓሳብ ኣፈላላይ ነይርዎም እዩ ገለገሊኦም እውን ኣብ ቅድሚት ኮይኖም እዮም ዝከራኸሩ ነይሮም ተን ሕዚ ዝግምገምዎን ዘለውን ይግምግሙ ነይሮም ብርግፅ ገለገሊኦም anyway በተሓሳስባ ግን ኣብቲ ደረጃ ስኡ ነይሩ ናይ ውልቀ ሰባት ገዲፍና ሕዚ ተመሊሳ ናብኦም መፅያ ብተመሳሳሊ መንገዲ እዮም ዝግምገሙ ዘለዉ ማለት እዩ ያው ንዕዘቦ ኣለና ንሪኦ ኣለና ንሰምዖ ኣለና ሕዚ እዚኦም ኣብቲ ቅድሚ ሕዚ ንዓና ስለ ዝተቃወሙና ይቕፅዑውን ስለ ዘለዉ ሲልካ መካኒካል ተተረዲእካ ክፉእ ይረኽቡ ስለ ዘለዉ እንኳዕ ረኸቡ ትብል ኢኻ ኣነ ከምኡ ይብልን ምክንያቱ ትግራይ ክትፀሪ እየ ዝደሊ ትግራይ ሰላም ክኸውን እየ ዝደሊ ኣብ ዝኾነ እዋን ዝነበሮ ፖለቲካዊ ኣቋም ቀይሩ ናብ ዝሓሸ ኣተሓሳስባ እንትመፅእ ያው ኣቋሙ ክሳብ ዝቀየረ ተቃላሳይ ክኸውን ኣለዎ ኢለ ዝኣምን ተዘይኮይኑ ግን እንኳዕ ረኸብዎ እንኳዕ ተቆፅዑ እንኳዕ ተገለሉ እንኳዕ ምፅላ ይርክበለኩም ተባሃሉ እንኳዕ ኔትወርክ ኣለኩም ተባሃሉ እንኳዕ ለያው ተባሃሉ ክብል ኣይደልን መፍትሒ እውን ስለ ዘይኮነ ማለት እዩ ሽዑ ዝነበሮም ምንቅስቃስን ሽዑ ዝነበሮም ኣካይዳን ግን ያው ክገብርዎ ዝኽእሉ ክፀልምዎ ዝኽእሉ እውን ኣፀሊሞም ክዛረብዎ ዝኽእሉ እውን ተዛሪቦም ሕዚ ግን ተማሂሮም ይኾኑ እዮም ዝብል ግምት ኣለኒ ሰብ ክምሃር ኢኻ ዕድል ዘለካ ገይረ ናብታ ናይ ስልጣን ክልተ ሕቶ ሓይተካ ነይሮሞ ምናልባት ሕቶይ ብደንቢ ክስታይ ንክገብር ኢለ እየ ኣብ ትግራይ ሲት ስልጣን ህርፋን ወይ ድማ ማለት ስልጣን ዘይሩ ንክትሰርሐሉ እንተኮይኑ ስልጣን ጥዑም ፅቡቅ እንድዩ ስልጣን ኣይፅላዕን ግን ትሽግር ዝኸውን ዘሎ ስልጣን ናይ ሓደ ሕብረተሰብ ፀገም ዘይትፈትሐሉ እንትኾንካ ጓዳኣስ ናይቲ ፀገም ንሱ ብዝገደደ ተጋደሉ እንድሕር ኮንካ ናይ ባዕልኻን ቤተሰብካን ወይ ናይቲ ጉጅለ ጥራይ ትብሎም ሰባት ንምርባሕ ተኮይኑ ግን ኦልሬዲ ዲክታተርሺፕ ዝኸውን መላኽነት ይመፅእ ድሓር ውሕዳት ዝጥቀሙሉ ብዙሓት ድማ ዝርገፅሉ ስርዓት ናይ ምፍጣር ከይዱ እውን ክኾን ይኽእል እሞ ምናልባት ዶክተር ደብረፅዮን ገብረ ሚካኤል ኣብ ቦምበር ትውድብ ቅድሚ 6-7 ዓመት ዝነበረ ድጋፍ ይፍለጥ እዩ ናይቲ ዓዲ ከም መራሒ እውን ትኩናት ዝተኣተወሉን ኣብ ኩናት እውን ዝተወፀሉን መንገዲ ኩሉ ይፍለጥ እዩ ኣብ ትሕቲ ናይ ዶክተር ደብረፅዮን ናይ መሪሕነት ዘመን 1 ሚልዮን ትግራዋይ ከም ዝሃለቐ ብውሽጥን ብደገን ፀብፃባት እኒአው እዮም ማለት ብዙሕ ትግራዋይ ድሕሪ ዝኩሉ ደብረፅዮን ተመሊሱ እንደገና ናይቲ ዓዲ መራሒ ክኸውን ናይ ቤት ፍርዲ ዳኛ ኣብ ጎኒ ደው ኣቢሉ ኣብ ቤት ምኽሪ ፕሬዚደንት ኮይኑ ቃለ መሓላ ክፍፅም ኢሉ ዝተፀበየ ሰብ አይ ዶንት ኖ ውሕዳት ሰባት ይነብሩ ይኾኑ እቶም ዝፈልጡ ማለት እዩ ግን እዚ ምስ ኮነ ኩሉ ሰብ ደንፂዎ እውን ብስሩ እውን ናይ ትግራይ ፖለቲካስ ክሳዕ ክንድዙ ዲበሽቂጥ ኢሉ ብዙሕ ተስፋ ዝቆረፀ ሰብ ኣሎ ኣብ ትሕቲኻ ኣብ ናትካ መሪሕነት 1 ሚልዮን ዝኣክል ህይወት እንድሕር ጠፊኡ ታዩ ጎዲሉን ኢልካ እውን ንነብስኻ ተሓተሉ ግዜ ምኾነ ነይሩ ኢሎም ዝማጎት ሰባት ኣለዉ ምክንያቱ ኣብዚ ዓለም እዚ ኣብዚ ዘመን እዚ መብራህቲ ብዝተቆራረፀ መንገዲ ናብ ሕብረተሰብ ኣገልግሎት ጉቡእ ኣገልግሎት ብዘይ ምርካብኩም ናተይ ፀገም እሞ ይቕረይታ ገበርለይ ኢሎም ዝወርዱ ብዙሓት ሰባት ኣለዉ ካብ ትካላት እውን መንግስታት ይኹኑ ፕሬዚደንታት ብዙሓት እዮም ኣብዚ ዓለም እዚ ህይወት ሰብ ከይጠፍእ ግን ኣገልግሎት ብዘይ ምርካብኩም ኢሉ ይቕረይታ ሓቲቱ ካብ ስልጣኑ ዝወርድ መራሕብ ዘለሉ ዓለም ደብረፅዮን ገብረ ሚካኤል ኣብ ናቱ ዘመነ መሪሕነት እሞ ካብ ናቱ ናይ ፖለቲካ መሪሕነት ሽግር ያው ትዋና ንሱ መራሕ ስለ ዝነበረ እምበር ኩላኻትኩም በብደረጅኡ ኣብቲ ናይ ሕወሓት ማእኸላይ ኮሚቴ ኣብ ምምሕዳር ነይርኩም ኢኹም ግን ትፀገምታ ኮይኑ ሰባት ብዝተኻእለ መጠን ትገለገልዩ ኣድሚት እናገበረ መፅኡ ንኣብነት ሰሎሞን ካልኦቶም እውን ተመሳኹም ዝነበሩ በቲ ሓደ ጉጅለ ናይ ጌታቸው ረዳ ዋላ ኣካል ናይቲ መፍትሒ እዮም ኢለኳ ተዘይኣመንኩ ተናእሰ ግን ነቲ ሕብረተሰብ ናብ ፀገም እእቲናዩ ኢና ውዲቕናዩ ኢና ስለዚ ናይ ህዝቢ ትግራይ ፀገም ዝፍታሕ ካሊእ መንገዲ እዩ ዝብል ኣድሚት ምግባር ንሪእሉ ነገራት ኣሎ ስለዚ ናይ ዶክተር ደብረፅዮንን ናቱ ከባቢ ዙርያ ዘለዎም ቶም ጉጅለ ዝበልካዮም ክሳዕ ክንድዚ ንስልጣን ማለት ተላጊብካ ምትራፍ ካብ ምንታይ ዝተበገሰ እዩ ነየኑ ዕላማ እዩ ዝብል ነገር ቁርብ ተውጋዕኻ እናፅቡቕ ይመስለኒ ሕዝታይ መስለካ ስልጣን ዝበዝሕ ግዜ እንድሕር ተዘይገዲብካዮ ብፍላይ ካብ ድኻ ዓዲ
ኣብ ድንቁርና ዘለዎ ዓዲ ድሕረታት ኣብ ዘለዎ ዓዲ ብዙሕ ወንጀላት ኢኻ ትሰርሓሉ ሕዚ ንደብረፅዮን ሲልና ንኣብነት ናቱ ከም ኬዝ ንውሰድ ነዊሕ እዋን ኣብ ስልጣን ፀኒሑ እዩ ኣብ ስልጣን ግዜኡ ከበድቲ ወንጀላት ኣለዎ ከበድቲ ወንጀላት ማለት እዩ ስለዚ እዞም ወንጀላት እዚኦም ካብ ስልጣን ተወሪዱ ተሓታቲ ስለዚ ዘላቶ መማረፂት እግሩ እንዳጎተተ እንተኾነ ኣብ ስልጣን ምንባር እያ ምክንያቱ በቶም ጥፋእታት ክሕተት እዩ ህዝቢ ትግራይ ክሓቶ እዩ ሕዚ ክእሰር ቤት ፍርዲ ክቐርብ ጥራሕ ኣይኮነን ኣብ ትግራይ ክቐምጦ ይኽእልን ብኣኻ እዩ ዝኩሉ ክሳራ በፂሕና ኢኮኖሚና ብኣኻ ይጠፍኡ ብኩናት ሰኣናትካ ናይ ምምራሕ ጉድለት ህዝቢ ትግራይን ሕወሓትን በቲንካዮ ከምቲ ዝበልካዮ መዓት ህዝቢ እዩ ሞይቱ ኣብዚ መኸተ እዚ መዓት ስደት እዩ ዝካየድ ዘሎ መዓት ናይ ኢኮኖሚ ምጭርዋራትን ኣለዎ ባይዘወይ ኣብቲ መኸተ ኣብ ካልእ እዋን እንዳሃለዎ ዝነበሮ ጉድለታት እውን ስለዚ እዚኦም ኩሉ ግዜ ኣብ ቅድሚ ዓይኒ እዮም ኣብ ቅድሚ ዓይኒ እዮም ስለዚ እዚኦም ጉድለታት እዚኦም ተሸኪሙ ካብ ስልጣን ወሪዱ ከም ዘይነብር ልዕሊ ማንም ባዕሉ ይኣምን ልዕሊ ማንም ባዕሉ ይኣምን ማለት እዩ ስለ ዘላቶ መማረፂት ከይሕተት ኣብቲ ነፍትን ዘሎ ሪሶርሳት እውን ከኣኻኽብ ኣፍታ ስልጣን እንደምንም ኢሉ ክነብር እዩ ዘለዎ እምበር ከም ለባም ሰብ ካብቲ ውድብ ዝኾነ መራሒ ኮ ምምፃእ ትኽእል ኢኻ ኣነ ይትረፈኒ ክትብል ኣለካ ምክንያቱ ክሳራ እዩ መሪሕነት ክሳራ ክቅንስ መራሒ ዝኸውን ፀገም ፈቲሕካ መራሒ ትኸውን ግን ተደራረብ ፀገማት እዮም ዝመፁ ዘለዉ ብዛ ዓዲ ብናቱ እዋን ኢህደግ ኣጥፊኡ ብናቱ እዋን ትግራይ ናብ ዝሕዚ በፂሓቶ ዘለና ደረጃ በፂሑ መሬት ትግራይ ኣብ ትሕቲ ወረርቲ የእትዩ ተጋዲልና ኢና ተቃሊስና ኢና ኣብ ከይዲ ቃልስና ዝተፈጥሩ ጉድለታት ኣለዉ ሰኣን ፍላጥና ሰኣን ዓቕምናን ስለዚ ካብ ሕዚ ድንየ ኣነ ናብ መሪሕነት ክመፅእ የብለይን ብጎኒ ኮይኑ ክሕግዝ እዩ ዘለኒ ክብል ኣለዎ ነይርዎ ማለት እዩ እንድሕር ትክክለኛ ህዝቢ ትግራይ ዝሓስብ ኮይኑ እዚ ግን ኣይበለን ተመሊሱ መፅኡ ተመሊሱ ከዓ ኩናት ክካየድ ያው ንህዝቢ ትግራይ ከም ዝበልካዮ ኣብቲ ግፋ ክንሪኦ ኢና እምበር ንክግፈፍ ኣውጅሉ ማለት እዩ ንኻልኣይ ናብ ፅንተት ክንከኣቱ እንደገና ኣዋጃት ይእወጅ ኣለዉ ስለዚ ኣብ ስልጣን ምንባር ንዝፈጠርካዮ ስሕተት ከይትሕተት ንዝፈጠርካዮ ስሕተት ከይትጥያቕ ኣብ ጥቓኻን ከባቢኻን ቤተሰብካን ዘሎ ናይ ሃፍቲ ምኽዕባት ከዓ ተጠቃምነት ኮንካ ንክትከይድ ትግበር ምርብራብ እያ ርግፅ ኢሎም መለሰኛ ዝኾኑ እዚ ክብሪ ሓደ ሓደ ትረኽበሉ ትኸውን ኢኻ እዚ ግን ንእሽተ እዩ ተዋና ግን ወንጀል እያ ተዋና ግን ንከይትሕተት እያ ተዋና ዝተሰወአ ይሰዋእ ዝሞተ ይሙት ኢልካ ኣብ ስልጣን ክሳብ ዘለካ ምቕፃል እያ ምክንያቱ ካልእ መንበሪ እውን የብሉን ባይዘ እቲ ናይ ቲፒኤልኤፍ ናይ ኤግዚት ናይ ሊደርሽፕ ክወፅእ ከሎ ዘሎ ናይ ኤግዚት ኩነታት እውን ሕማቕ እዩ ትሪኦም ነባራት ኣመራርሓ ዝነበሩ ናይ ቲፒኤልኤፍ ኣብ መቐለ እዮም ሲኢሎም ዘወርወር ዝብሉ ፖሊት ቢሮ ነይሮም ናይ ውድብ ኣመራርሓ ነይሮም ፕሬዚደንታት ነይሮም እዛ ዕጫ እዚኣ ክትበፅሐኒ እውን ይብል ስለ ዘለካ ንመማረፂት ዝተፈጥረት ትፈጠር ካብዛ ስልጣን እዚኣ ኣነ ኣይወርድን ተወሪዶውን ድሕሪ ዓመት ድሕሪ 2 ዓመት ዝውደብ ወዳዲበ ዝኽፈል ከፋፊለ ተመሊሰ እዛ ስልጣን እዚኣ ክሕዛ ኣለኒ ተመሊሰ ኣብዚኣ ክነብር ኣለኒ ኢሉ ስለ ዝወሰነ እዩ ስለዚ ስልጣን ጥዑም ጌርካ ከይትወስዶ ስልጣን ጥዑም እውን እዩ ክፉእ እውን እዩ ትዝለዓለ ድማ በዚ ንሃና መሪሕነት ነዊሕ ስለ ዝፅዕን ካብ ጣዕሙ ክፍኣት እዩ ምስ ሂወትካ እውን ስለ ዝተኣሳሰር ሕዚ ጥዒምዎ ጥራሕ ገይረ ከይወስድ ከፊእዎ ንክፍኣቱ ዝሕልወሉ መንገዲ እዩ ዘማቻች ዘሎ መብዛሕትኡ እውን እዚ ኣነ ዝወስድ በዚ መንገዲ ዝውን እዮም ኣብ ዕንክሊል እንዳበሉ ህዝቢ መዓልቲ መዓልቲ ካብ ቴንዳታት ወይ ካብዚ ናይ ስደተኛ ካምፕ በብመዓልቱ እንዳሞተ ምንም ዘይመስሎ ማለት እዩ ናብ ደገ ዘማዓዱ ናይ ፕሮፓጋንዳ ኣንፈትን ቻለንጅ ክገብሩ ንዝኽእል ሓይሊ እዩ ተባሂሉ ቻለንጅ ዝገብሩ ሓይሊ ሽም ናይ ምጥፋእ እዩ ዝበል ሓደ ሓደ ግዜ እኮ
زحسبك نجار الله نتودف فطيرهم نبزا درجة زي أزبصحو بدحريت كوينهم شو من داتفوهم كوعلة ريخا منهم جزع زي ولا كفرحي بقاس زيهم توماس يوم يكالون عقم اللواموني يلمي بقاس بتعرف تفعل ليه من قدي كرحقن كان حزب خفن فننا اللو توهايلو نوح وان تسرحوا موداتو جن حزب تجراي بتينو نابز درجة زيو أبصحنا سلزا أنا ناين دبرتي أنا بسلطان منبر بمطعم طرح غير كخيت وصل خفي يوم كاو وريدم زنور لمن قدتات الليلون أيوسدن قرم من البات جزء خين ولع منتين أفتناي وانا وقداي مسناي قفا من أسيت أساسيرو زلو خناتات العلنا تبوي مثلا نقاط أمخين جنرال يوهانس قبر مسكال أبزي أبلي لاي تي في قدم يستوسنا معلتي قريبو ያው ንሱ ናይ 68 ተጋዳላይ ወን ስለዝኾነ ትገፉ ነርኩም ዶ ቀደም ትግፋስ ምክንያቱ ንብዙሕ ሰብ ቀደም ምግዳል ማለት ደሊኻ ተኣቶ ተባሂሉ ኢና ይንገረና ነይሩ ከም ቆልዑት ናይ ጀነሬሽን እዚ አባላት ድሓረ ግን ዝግፋ ዝብል ነገር ኣፍታ ናይ መኸተብ ዝሓለፈ ግዜ እውን ዝነበረ ተመክሮ ክትነግረኒ ኢኻ ግፋ ነይሩ እዩ ወለዲ ኣይጋደልኩም ተባሂሎም እውን ፍቆዶ ኣብያተ ትምህርትን ገለመለን መዓት ግፍዒ በፅሖም ከም ዝነበረ ቅድም ሕጆብ ዝሰርሕሉ ዝነበርኩ ዓለም ለኸ ሚድያ እውን ባዕለይ ዝሰራሖም ፀብፀባት እውን ከም ዝነበሩ ይዝክር እሞ ክልተ ነገር ከልዕል እስቲ ሰሎሞን ሓደ ኣባል ፖሊት ቢሮ ሕወሓት ዝኾነ ዶክተር ኣምባሳደር ባሌማ በቲ ሓደ ገጽ ክልዕለ በቲ ካሊእ ገጽ ድማ ኣብዚ ሰሙን እዚ ሓንቲ ወላዲት ምናልባት ካብ ላዘን ናይ እንደርታ ከባቢ ላዛ ይመስለና እንደርታ ከባቢ እዩ ሓንቲ ወላዲት ኣብ ቤት ትምህርቲ ኣሲሮምን ቪድዮ ቀሪጾም ሰርኩሌት እናገበረ ዝቐነየሎ ምሕዘኒ ብዙሓት ሰባት ሼር ዝገበርዎ ተኣሲረ ኣለኹ ደቂ ከይጋደልክን ኣምፅዮም ተባሂለ እየ እንዝብላ ቃል በቃል ኣይኮነን ደቀይ ዝቅልቦም የብሎምን ወላዲኦም ድማ ስው እዩ እንዝብላ ተንሰበይቲ ያው ከዳድነን ሪኢኻ እንትኾንካ ብጣዕሚ ከፊእወን ከዳድነን ርስሕስሕ ኢለን ብጣዕሚ ዝኸፍአን ሰበይቲ እየን ስለዚ ሓደ ምናልባት ኣብዚ ናይ ቀረባ ግዜ ናይ መኸተ ክኾን ይኽእል እዩ ወይ በቲ ናይ ኢትዮ ኤሪትራ ክኾን ይኽእል እዩ ወይ እቲ 17 ዓመት ዝበሃል ዕጥቃዊ ቃልሲ ክኾን ይኽእል እዩ ኣብ ሓዲኡ በዓል ገዝአን ከምዚ ተሰውአን ብሂወት ከም ዘየለን በይነን ኣብ ክን ሰብኣይን ሰበይትን ኮይነን ደቀን ከም ዝጥውራ ይዛረባ ኣለዋ እዘን ሰበይቲ እዚአን እየን ተኣሲረን እኒዋ በቲ ሓደ ገጽ ድማ ዶክተር አዲስ ዓለም ባሌማ ሓደ ካብ ላዕለዎት መራሕቲ ናይቲ ውድብ ቅድሚ ዝተወሰነ ሰሙናት ሪኢኻ ትኾን ኢኻ ሰርኩሌት ትገብር ነይሩ ንገለ ናይ ዲያስፖራ ደገፍቶም ናይ ሕወሓት ደገፍቲ ብዙም ዝሕለፎ መልእኽቲ ነይሩ ኩሉ ነገር ተሰጣጢሙ እዩ ናብ መኸተ ኢና ደጊም 360 ዲግሪ ተዓፂና ነካይዶ ነገር ስለ ዘይኮነ ጥራይ ንስኻትኩም او ነኺስኩም ሓዙ ኣብዚ ዘለግን ኩሉ ወዲና ኢና ዝብል ኦቨር ኮንፊደንስ ቅድሚ 2013 ነቲ ትግራዋይ ዝንገሮ ዝነበረ ሚሳኤል በዚኣ ሒዝና ኢና በዚኣ ዝዕት ዓጢቕና ኢና ኣብ ዝባኖም ክነፍስሳ ኢና ዝመስል ድሕሪ 6-7 ዓመት እንደገና ተመሳሳሊ ፕሮፓጋንዳ ሒዙ መጽየሎ ማለት እዩ ማለት ብዝተኻለ መጠን ዶክተር አዲስ ዓለም ባሌማ ንነዊሕ ግዜ በዓል ስልጣን ናይ ህወደግ እዩ ንነዊሕ ግዜ ናይ ሕወሓት በዓል ስልጣን እዩ ኣብቲ ናይ 2013 እውን ብርግጽ ጌታቸው ረዳ ምስ ኣብይ ኣሕመድ ቅርበት ስለ ዘለኒ ኣነ ብዙ ኮይኑ ክሕግዘኩም ኢሉ ናፍቲ መኸተ ከይተሓወሰና ኣብኡ ያው ተኣሲሩ ድሓር ከዓ ናብ ስልጣኑ ዝጨበጠ ይብሎ ነይሩ ንጌታቸው ረዳ ኮት ይገብር ኣለኹ እዘን ወላዲት ዓንተ ወይ ዝገለጽናየንን እዚ ዶክተር አዲስ ዓለም ባሌማን ብርግጽ ሃፍታሙን ይብልዎ ነይሮም ስልጣን ጥራይ ዘይኮነስ ሃፍታም ይብልዎ ነይሮም መዓት ዘመሓድሮ ብሚልዮናት ዝቁጸር ህንጻታትን ካልኦት ጉዳያትን ዘለዎ በዓል ሃፍቲ እዩ ይብልዎ ነይሩ ፖለቲከኛ ጥራይ ኣይኮነን በዓል ሃፍቲ ስለዚ ነዚኦም ክልቲኦም ነዘን ወላዲት ናይ በዓል ገዛይ ተሰውዩ ደቀይ ዝጥውሮም የብሎምን ኢለን ተኣሲረን ዝኸፈአን ሰበይትን ዶክተር አዲስ ዓለም ባሌማ በቲ ሓደ ገጽን ርኢኻ ናይ ትግራይ ዘለዎ ኩነታት መን ምስ መን ሓድነት ሒዙ ክገጥም ዝድለ ዘሎ ብናይ መን ህይወትዮም ንሳቶም ሃፍቶም ከመሓድሩ ዝደልዩ ዘሎ ሃፍታማት ስለ ዝኾኑ ማለት እዩ ኣብኡ ዘለካ ርድኢትን ምናልባት እንድሕሪት ምልስ ኢልካ እውን ብዛዕባ ግፋ ናይ 2013 ዝነበረ ካይዳ ተዘሎ ጭካንን ስስዕን ናይቶም መራሕቲ ዘሎ ነገር በደንብ ጌርካ ተትነግረና ጽቡቕ ይመስለኒ ብንጽጽር ግርም እሞ ብተንዘል ዓልካን ሰለስተ መሰረት ገይረ ኸልዕል ግፋ ዝምልከት ሕዝብ ትግራይ ዘሎ ግፋን ተሪኢኻዮ መልክዑ ዝቐየረ ግፋ እዩ እንታይ እዚ መሓውር ንኣብነት ቅድሚ ሕዚ ናይ ኣነ ብዝፈልጦ ስራሕ ኩሉ
ناي 2013 مساد نخلينا زلعه سرحنا ون منسينا مسلا في سرح نيرو زبزح سرحنا مالتيو حزتي تمقفاف بارتان وينا وسيده وي بحيلي زغبر زنوره منقسقاس ملكتات اللي ولا فتي إرتراون بتماساسال ملكع مالتيو تزبزح طريقايو بدليوتي زغادل سمعيتات الله كغادلو زخولو كوزسون الله بزح ግን عصوت ዝባሃሉ በብ ከባቢኡ ምግዳል ዘይኣምኑ ወለዶም ቤተሰቦሙን ኣለው እዚኦም ኣብ ዝተፈላለየ መንገዲ ኣስርዎም ነይሮም እዮም ኣብ ትምህርቲ ቤት ይሰሩ ኣብ ዝናይ መሰልጠና ሓረስቶት እውን ይሰሩ ብፍላይ ምእማን ዓቕሚ ዘይብሉ ካድረ ብምምሕዳራዊ መንገዲ ይወስድ ግን ኢሚዲየት ዝግምገም ኣብቲ እዋን ብልዕሌኻ ዘሎ መራርሓ قلطيفو جمجيم قلطيف خمحاش زغورو يبنا مرار حاون تقطع عليها ملكتات نيروميا حزز تفتره يكون نا حزقن كاب تحلو فولي زغورو بدايركشن كم تدريو حزب تግራይ ኩናት بتعمي يصليوا ኩናቱ ናይ ኩናት ወረን ምክንያቱ ዝሕልፍ መኸተ ከበት በሰላታት እዩ مسريت بحزب تግራይ سو ابز حلف العلناينا بجزعيه وي باسايمنت حزلي ابناي تግራይ مختستسو سوات ابز قصل ناي ميديا عدلات انترخيبنا كله خنوغروم يعني مخنياتو منتاي مسلك انا حزن منغار مشتر نوصا يكون يفلطو ويم ግን بك خاب كينات ططو كبللو زخلل كينات مفتحي يكونني لسلازا امن مالتي بخدن قص تخليها أدلاي أنت خوينون بإكسي إلى من أبي ودمي تبيل زبل بستفعل عليه بزعجر خد صدق تخليها قناتو كينات سلازة سلة إذا يكونن ولا بيتي إرترا تاريخاتي طرنت جزية 7 شحنة إثيوبيا من شيء تسويه قليل كي مسلك أب 3 عامت زي تي ناي مسواتات كناتات كتير خلها خبط عميق خبيت زنا حزي ناي جففا جن لمعات بجلة أبيوان لعل معات بجلة زلنا ناي منقصاو محاور أبيوان ببدرجة زل خساو وردا زل خادرة تلفاي كعله زوات مقاقيلو ورداتات حزون زسلفو لسينو قلت عينت مسلافي زلو تي بب جزء بدي ار زوصن ياخلني له غغز توتي نصن حسراويت مكابن دحركاتي منسي حدش منسي ما انا مسلطنታት ሞታው እዚ محاور ز ابيو قنات حزبي يلعلي زلو بايزو حزب تግራይ حزي برأي عميسي كمتي بميديا نسمع كاي مسلكا ودي ايهبن ازي انتاي زبحال قلب ايهبن كمتا ناي انا ونري بميديا اندا تزاورتن نوز ولا ازنبرا سالساي رواعي عليته ايو اب حلفات قال استازعو زله سلازي ايهبن الى تاثير اب تمرت بيت قال 67 هون يا بقمت يشتي كفز ولاني خمزولكايو زبكي وازنبر سويتي اب نفس وكف غزا زلل اب نفس وكف غزا مالتي سلازي بتمحاور كون لهم سلازي كاله مز محاور ز خسرحي كالن يلوم استفلال يغمغمات يمغمغمو مسلاي سرغت لو بسلاي استسلبه اي زمرار حزي عقمي يبلون كسلفه يخلن يلوم دحر ناب سراويت يماتيو سراويت طريقه حزي بب مكينا بب خاوي ترغيفو بقطري غديف غفا بليتي يزغفف بليتي تحبرسب كان تايز غبر مسلكا ليت غزو يدقسن حزت غصرات ناب تبرخاتات انداخده يزدقس حرج حيزو قጫ اندا قچقጭ يزبل ببي برخو ازي مسرتاو تقاومو مسرتاو تقاومو افت مرارحان افتي حزي زغبر زلون خوينات مغبار تخكل لي يزدقف انا حزي منياتو كال اوبشن سلو نتግራይ وግ ايواصن ስለዚህ ገፈፍኩምና አይ ገፈፍኩምና ንሕና ናብ ጦርነት አይና አቱን ይዙል ዘል ካለ መማረጽ ግን ይውሉን ከይታኸሱን ጥይት ይውሉ ናብ ካለ ከይሃድሙን ያውት ናይ ገባር afta ከተማ ዘሎ ትሕት መናውሩ ትፈልጠ ኢኻ ተኻለ ግን ደቂ ህዲሚ ተደሓን ዝበሃል ሓይሊ ካብ ትግራይ ወፃኢ እዩ ደቂ ገይሩ ትወድድኻ ሕዙን ብዕጡቃት እንዳተገፈፈ እዩ ዝኸይ ዘሎ ስለዚ ተናጻጻሪ ካብቲ ናይ ቀደም afta ቀደም ይግምገም ይለከ تحت زبلت ملكتات ونيريو اي سفحن حزقن كاب
ክልል ጀሚሩ ብዳይሬክሽን ክግፈፍ ምክንያት ከምን ወይ ይخلن ከውዙን ይውሉ سيلكا تواقع تولي تخلن سب هيوت خلفه يخلن وق مسواتنتي وق اكل يزو غدل اكل كا غدل كان تسوي كان زرب حزب خل له مالتي لازم نراوح حزب سلازي كونه دنبي واقع يزبل يلن تزوسو واقع يخلن خمس ولكايو يغلصو نيرم يوحنس مسناي درغ اندا تاساسرو ያው ስለዚ ፈልጦ ወፍት ግዜ እሱን በአካል ስለዚ ተሳተፉ ካለ ዝግበር ኩነታቱን በተመሳሳለ መንገድ ስለዝኾነ ስለዚ እዚ ምግፋፍ በጣም ጠንካራ እዩ ኣብ ከተማታቱን ጀሚሮም አለው ግን ኩሉ ማሕወር አብይዎ ተን ዘጉርዓ ዝነበራ ልምዓት ጉጅለውን ያው ደቀን ገሊአን አዲስ አበባ ገሊአን ካካባቢና አካባቢን ሰዶን ባዕለን ወንምቢየን ይላል ለዚ ሕዝና ሰራዊት ናፍታናይ መወዳእታ ጫፍ ወጽሕን ሰራዊትን ብንተይል እንታይ ይኸውን ዝብል قدمي دريو ጉዳይ ዝኸውን ስለዚ ደሚርካ ዝናይ ምግፋፍን ምስ ምግፋፍን ዝተኣሳሰረ ብድምርትነትናይ በብግዚኡ ዝተካየዱ ኩናታት ዘምጽዎ ሳዕቤንን ጉድለትን ፕራክቲካል ፍቲ ህዝብ እንታይ ይፈጥሩ ዝብል አራይ እንተራ ምግፋፍ ጥራሕ ሒዞም ደይ ሓዙን ክንደይ ኣትዩ ክንደይ ወጪ ኮን ካም ትርኢ ዘለካ ንምንታይ ከም ዝተፈጥሩ መብትግራዋይ ደረጃ ኣማ ከተኻሪ ካቲ ብዙሕ ሰብ ቲ ዶሚናንት ቁጽሪ ብድልየትዩ ወጪ ብፍላይፍታ ሸሞንተ ወርሒ ዝነበረት ግዜ ሕዚ ኮምፕሊትሊ ተቀይሩ بسراويت بعد كندا تاريخ زوعل زل زبل موسادي كالي خالي ودبال لي ما خبل سمعيه انا تخكلي خا بروباغندا ايزي كوم غير كا حزب تتالل كوم غير كا حزب تچوربر كوم غير كا حزب تودب كالي مقالس علامه يلن لمعتل كا بيل يخلك ديمقراسي انتيلو ابيل ديمقراسي يخلك مخناتي ري الله تناي ديمقراسي خنتات ناي تግራይ ናይ ጸጥታ خنتات እንተልዕልካ ናይ ጸጥታ خنتات ትግራይ የለ ናይ ትግራይ መሰረታዊ ሕቶታት ተልዕልካ كملس يخل سلازي أبايتا زي اللي تدالينا إنا متنفس بارخيبنا إنا بحروقنو نكو دحاركنا علينا الكامبر سألاتو نتصيركو أنا سمعي بدن بدقاقي ما مالتي التسألات اللونا نتقراي بيبينا شعبيا قداما يسألائنا بيبي خلا يسألائنا شعبيا سلازي بيبيت فينا ناف شعبيا خن ملسينا نغزي غنا انترناشونال شعبيا جونوسايدر يزبل بستفالا لي ودابتات كخصصن كحتتن نغبر لنا يزبل زوصي مثلا زارب كله حزي توم زسمعوا وزنورد ما انت يمزولو وقت خكليم تداليم يوم زي فلتنا ነገር ግድለ ኢሎም ንخلع علو ናይ ሓሶት አጀንዳ زي اللي بتግራይ ኮን ፈልጣይና ታይ ካብ ሸራሮ ስገደ ጀሚርካ حساب አላማጣ ያኔ تاي كدالة تخليل كاتوس توني بوليتيكا وخناتاتون تفولتيها تفلالايون تفولتيها ناي تحبرسبنا براون تفولتيها زلو ناي عتقين تاريخاون دارغا يلن نمنتاي نشوفو طنت حزبي بامر الدالخا خطوت وخلخا ايو نتخيناتهم شكم زغل زي الكايو زخونه قلت انت متصقن حزب قلطفينا بسقاتات نمبتان زاتوك ثلاث حقي تردو خملا زغبو خملت جو زي ملو نغرات دما بس درجه زينا خاطولت خلمبر من مدلاو يلن كم زولكايو هفتامي منم ترتري يقولون قليل هفتمون كيمسلك هفتم ولا في الدساون احنا حزب قرورة جبنا هنا بزح حلفنا اني ودبال ليما تي 2010 سلستن اخيوانيرو ودبال ليما نعاتو هاي الدبدابي تصحيف له امبي إلو تريفيو كحيدي لم يمنقيرمنا زي اوفيشالي انا تراحيكم كنا افتشعو زنبر اوان وعلم ان دبرصين يمكم يلونا زبزح بهيوتون اللو بهيوت زي اللون استسوؤون اللو اقدم 30 قلن و 40 قلن تقصري ساوسن ايتنقيرنا دحرقنا فلالاي اندا فطره مسمصانا نعخم كحجزكم يبدمصي نتخالق بجل خوق عمو يأتوني زي أجن شفون لايلو بدمس نخوق علم شفينه ملو يا بعلم اني فلطوا ما انا نقول لي مفتوان وانت زاريبين كم زي يقبري لي انا حرن زخنه اي ما انا كوي ولكن كستايلو انت هيدا خنقبري ስለዚህ አጭመር ቢር ካዝን በረሉ ውድቢው ሀፍቲም ካዝን በረሉ ውድቢው ንሕናማ አፍቲ እዋን ገምጋም በሙሉና ተጸንዕና ኢና انا شو عت عليتي تصنعنا ابنت بسرقي
مسلاي مسجد حنتي رخولي ያው زي بأوديو بمنيت زلي إذا نقرأ كذا الله ካልኦቶሙን ምንም አይተረኸቦም እንቶም አዲስ አበባ ዘለው ካልኡን ካብታት ዘለው ምንም ዝተረኸቦ ነገር የለን ግን ከም ትዝበልኩኻ ትገምጋም ባዕሉ ሰብ ንምውቃዕ ሰብ ንምጽላም ሰባት ንምጽላምን ሰባት ንምውቃዕ ንሃፍቲ ትግራይ ናብዚ ስለ ዝፈስስ ዝተገበረ እዩ እምበር ብልብነት ትኾንካ ዘሎ ይበዝሕ أفتى مختب زنا ورستوات فنكون توزل لي زي مكته يا أبو بحريز بتقرأي فولتاي أنا أتوه زوخون كأخات مكت أبي زوخون كأخات هذا عقم خات سرح عبايدي أنا إشتي ده دخم دنير كات أنكر دنير كبزي قدس تتقمت إنه خمزول كا ودبالي ماجن أو استوهاوي اللي مسابي قرار بيز ولون أي مثلاً تأوفش على مدرخ استنجرهنا بأوديو بمينيت زلاجن كحيدي ناي كالاتومون تقميتو مالتي كالاتومون شموم تصريح ممكن دمصخ حجز ياو نتا دمصخ رخبو نافتا زي اخو علولي كالو بميدياتاتون اي تلعللون نسقدفنا جن كال زناي سمين از زنبره اوقاقعن ناي سمين از مفراسن نمنتاي من جميرو انتاي مخسب ترخيبو نهزب تقرأي انتاي مزازي حزلو موتيو زبل زي اون لك خمت عنتو ناي سوا زولكوها بأسايمنت هابز قصل ميدياتات بدن بن منتاي انا زل على زلخو هزب تقرأي يفلت يوسن نهزب تقرأي حبيقا زرقاقص ناي هزب تقرأي عدل مورسان اي كان سلازي زي اومون تم كالو زولكوها جن هابز قصل ديتايل مالتي بمرداتاون كراخر زخليت ناي صرف بوليتيكا غديفكا كراخر يزبل نتليون أب أي ميديا قريبنا نكار خرور المنقدتات نمقرب ياو دلوي أندون وسينا ودي كقروا دم معي مالتي باستفعال عليه منقدي صبوا من الوقت نتملكتنا ون حدا جزء أب تقرأ إنتايلو حدا عبيد أجم صبوا نجارنا تنجار سلزمات تحبرت السب درجة خم هوستيج تحجة أخوين متيمبر وكل مرة دعتان حبريتان يقولون زبل جم زلهم سوات بزحتهم أنا ون نسوي زدقف أقاطع مخوينو مالت بناي ميديا قانقوا نحاد حبرتسب تقصعلو منقدي مالت ديكتاتورس ويزوم ولك أملخ تزبهالو كانت سرعاتها تأمز قورو استفلالي نقرات التي زم حدرو حبرتسب زقصعلو منقدي فلالي كعدو كم حبرتسب أو تقراي information حبريتا خلكيلكا تحبرتسب كينكح بمقبار أفلو تخيلو بمقبار زقبر مقطعات الله نسونا تقبر أيماتي سلازي حجز والكايو سلمون صبو نحنا ون كم ميديا اب قصالاي زغبر قليل زبحال بوزيشن يكون نيروكا قليل زبحال ستا يكون نيرو مالت افت مخته غيزي قدم مختن حزبي اخته محدر نيركا نايتي نت حزب زم محدر زلو دبون لعلوي مرارحي اخ نيركا سلازي نحنا خم ليلاي تي في كم زوله نجر نبرتاتينا مخنياتو مس جنرال يوحنس تدغاغامنا بميديا مقرابتا اساسيرو غلغله سبات ابريتو ماخابي خونه الى يرئي تريتوتات بايزو انت ملكتنا توبو رئيتو بدن بتقديسنا انالايز يغورئي نا جنرال يوحنس بتدغاغام مقراب غلغل يوم سبات كم صبو زيرئي ولو انا كم حدا نبعلون افتا نايتا تاريخ معراف اتيو زي صقم نير زحوااناكم نغر نطف زلنا بز مخنياتي نيريلو اي بعلو حسابن تاريخن مسكرነት حيزي ازمص زل سلازي نحنا خم ميدياون نقصال انا بيرسونال زدغفو كم تعنتو يزبلكاي تحبرتسب نخوسن اخول انفورميشن كله له الى يزامن سلازي خم زله نبرتاتعنا سلازي بقصالي راديو زخون كالو تن زتبهلا بفلاي مسواتي تاساسيرو زي تسمع معت نغرات كم زلو زتحابق غدات كم زلو نسمعو نغر الله سلازي كبعلخاتكم افت غداي بوانانت نايزنوركم سبات مسكرنتكم هابكا صبق الى سلازامن اب قصال نحناون كم ميديا فقادنياتات كم زخونا كقلص الكايدلي نافتا جميرنا ينبرنا وقعي مالتنا دكتور اديس علم باليما اوريدي بابليكلي تزاريبو خمزول كايو ريكوردد مخانو زي مخانو يفلد نيرو يفلطن جن صبقيو انتنا استا يحسولو تا امبلان يغورلو بقلص يوم تزاريم نودو يخسرا يخون قداماين كال اين صلاينا يلو ياو شعبيا اوريدي مساعتهم تصامي دي ببنيو علم تنكولات ولا تخونه دحارخ نرينا موداتا
باك فاير كغورم يخل يخون حدا ابز شمو زي تقصو ناي ديسالم باليما بوزيشن سلا زلو شمو تقيسيو كالي جن اب اكتيف بوزيشن زي له حدا ناي قدم ناي حوحات العلوي مرارحه اب اديس ابا زنورو بزلنا حبريتا كبا 160 مليون بر غزا شيطو اب مقله تقليلو ينبر دقه يوم زقمطو اب اثيوبيا وصاي دحب زعما خته خمدر سميع يلو ود 75 عمت كبابي بقمت شمو زين تقصو زلنا خمناي دكتور اديس سالم باليما ازي زبال اكتيف بوزيشن سلازي ولي سلازي خم ميديا لكع خم زي كون سلازي امن زي تقصو زلو جن تحساب قلنا عنا غرم لي نيرو تاسبيتو ون عنتو يزغلصنايا كما ابنت تقيسنا يالنا نزوم نتحجب سرعات زلو حيلي ناب سرعات نخمت بعل غزا هيوت اندحر كفيلو دقه ختعبي حلافنت اللوا دقي بزي انخ نورو يخولون ناي دق سوات يزعب زلو خنتولتهم ون چكاناتيوم ابيت ماسرتايتيوم بتي خويناتو زرعنا يخنتات كوينا سمعيتا غليص زن 100 زشيت غزاوتي سلطانهم تطقيمهم بزرخبو حلفا تطقيمهم هافتا امريرمون اما قلب سلام كنورو زخولو يكونن زوم سوات زيوم توم تزلو زلو حد ناي قدم العلواي بعل سلطان تاي زبل من داخ غادل كل سب كختتلو تግራይ حج تدلينا اجن مريم زول زوم سوات زيوم دقخان امريكان اوروبان سريدكا سلطانكا تطقيمكا زمصخايو غزان هافتن ون تطقيمكا እንደገና ደቅታ ሰብአይ قدم حجت في خلاص سلطان رخيبكاس بتسلطان استطقيمكا هافتيم كالوس እንደገና ደቅ ዛድኻ ሰበይቲ ደቅ እንዳመንጠልካ ተወስድ ማለት ንዑየ ኮት ይገብረለው ስለዚህ ትጭካነ ጫፊው ንምባሊና ናይ ዶክተር አዲስ አለም ባሌማውን ቆርብ መስታሰበይት በኮምፓሪዝን ክርኢዝ ደለኹሉ ምክንያት ሓደ እዩ እዚ خبلنا عنتو يزبلكايو سلامون تمحوروني ابيو زبلكاي ነገር አለ لمعات ጉጅለ قدم حجز ገፋዝ ነበራ መሲልወን ምልሻታቱን ኮን ይخليهم አነውን ዘለና ሓበሬታ በስተፈላሊ ከተማታት ካብ ጥቅምት ጀሚርካ ኢዛ አኺባታት ይካይድ ነይሩ ደጊም ገጽ ሰምርአይ ደቅኹም ጽምባል ሰልችና ተሐኪና ስለዝኾነ ወላብ ግንባራት ወሲድኩም አጋዱልና ነበር ድሕር ደጊም ደቁ ክስቶን ቆልዑም ጽናወልኩ ገዛ አይከይድን ዝበሉ አባላት ልማዓት ጉጅለን ናይ ምልሻ አባላትን ቁጽሮም ብዙሓት እዮም ኩሎም ዋላ ተዘይበልና ሕጅውን ትክክሊ ውድብ ትገብሮ ዘላና ወሉ ጥቅሞም እናበሉ እናበላ ዝገፋን ካልኦት ዝገብራን ብዙሓት ከም ዘለዋን ኣለዋ እን ግን ቁጽር ዘይና ግን ተራገፈ ማዓት ሰበሎ ና ሕሊኑ ተመለሰ ምስ ሕብረተሰብ ይኹም መጋጭኹም ነበር ዝረኸብናዮን ዝራእናዮን ፖለቲካ خስቢ የለን ኢሎም ምስ ነፍሶም ዝተዓረቁ ብዙሓት ካድረታት ኣለው እዚ ካብልና ኣመንጎት ሕብረተሰብን ኣመንጎቶም ናይ ስርዓት ዝመርሑ ዘለው ሰባት ብኮምፓሪዝን ድሕሪና ናይ ታሰበይትን ናይ ዶክተር አዲስ አለም ባሌማኑ ሕጀብ ግምት እቲና ማዓት ምሁር ትግራዋይ ኣሎ ማዓት በዓል ሃፍት ሰብ ሃፍት ኣለው ቅድምና ቀረጻ ምእታውና ዶክተር አብርሃም በላይውን ብናይ ዋዕል መንገዲ ንሓደ ትግራዋይ ዶክተር ሙዑዝ ዝበሃል ናይ መቀለ ዩኒቨርሲቲ መምህር ጠቂሱ ስቅታ ባሃማት አይ ስቅታ ለባማት እንታይ ደኹም ባሃማት ዝብል አርእስቲ ዘሃባ ጽብቕት ክስታይ ነይራ ንምንታይ እምቶም ሰብ ሃፍቲ ይኹኑ እቶም ምሁራን እዚ ኩሉ እናተገበረና ሃሎ ነዛ ሰበይት እዚ ድምጽ ኾንዋ ዘይከኣሉ እኳ ዳ አስተገልዊጦም ነቲ ናይ ዶክተር አዲስ አለም ባሌማ ሓደገኛ ዝኾነ ፕሮፓጋንዳ መንገዲ ዘጣቅዑሉ ምክንያት ንምንታይ ይመስለካ ሕዝታይ መስለካ ኣብ ትግራይ ቲ ናይ ትግራይ ሪሶርስን ዕድል እንተጠቃሚ ዝኾነ ሓይሊ ኣሎ ብጣዕሚ ውሕድ ግን ኣብ ትግራይ ናብ ሰፊሕ ቅልውላው ዘወቱ ከላይ ነቲ ናይ ትግራይ ኩነታት ፖለቲካሊ ዝመርሑ ሓይሊ እውን ኣሎ ሕዚ ቶም ሰብ ሃፍቲ ፈሊኻ እንተሪእናዮም ኩሉ በዓል ሃፍቲ ይኮነን ብዙሕ ደኒኑ ዝሰርሕ ስለ ዓዲ ዝሓስብ ኣብ ልምዓት ክንቀሳቀስ ደሊ ናሽናሊስት ዝኾነ ሰብ ሃፍቲ ተጋሩ ኣሎ ዝበዝሑ ንሲለ ዝኣምን ውሕዳት ሰብ ሃፍቲ ግን ምንጭ ናይ ሃፍቶም ስልጣን እዩ ኣብ ስልጣን ዘሎ ሓይሊ ቦይኑ ዝገብሮ ናይ ስርቂ ከይድታት የለን ምስተም ሰብ ሃፍቲ ተመሻጢሩ እዩ ስለስታ ፖለቲካ ምስ ፋይናንስ ታ ፋይናንስ ምስ ፖለቲካ ነዚኣ ገመድ ኮይና ተተኣሳስር ድማ ስልጣን እዩ እቲ ሕዚ ገለገሊኡ ከይወርድ ላዕልን ታሕትን ፀፋዕፋዕ ዝብል ዘለውን ገንዘብ ዘይኣከበ እዩ ምስ ገለገሊኡ ትነሞ ክሳብ ዝእክቦ ግዜ ክገዝእ ዝጓየ ዘሎ
ተወሪዱ ከም ትፈልጦ ናይ ህዝቢ ሃፍቲ ምስትበዓል ስልጣን ምስትበዓል ሃፍቲ ኮይኑ ስለ ዝወረሮ ያው ክሓዲኦም ማለት እዩ ስለዚ ዘም ሃፍቲ ዞም ውሕዳት ሰብ ሃፍቲ ድምፂ ዘይኮኑ ንምንታይ ይመስለካ ሓደ ኣብቲ ፖለቲካዊ ሕመቕ ኣትዮም እዮም ናይ ውድብ ገንዘብ ይቐምጡ ናይ ውድብ ገንዘብ እዮም እዚ ስለ ህዝቢ ኣይ ኣጀንዳኦምን ብዘይ ወለድ እዮም ድሌቶም ዝገበርሉ ኣማይት ሚልዮንስ ማለት እዩ መሬት ኣብ ብጣዕሚ ፕራይም ላንድ ዝበሃል ቀልጢፉ ዋጋ ዘውፅእ ኣብ ፅቡቕ ዝበሃል ቅድሚያ እዩ ዝወሃቦ ናይ ወርቂ ኩነታት እዚኦም እዮም ዝነግድዎ ኣብ ገለገሊኡ ናይ ሰብ ክብለላ እውን እዚኦም እዮም ዝሰርሕዎ ስለዚ ምስቲ በዓል ስልጣን ተኣሳሲሮም ንትግራይ ዝህውኹ ሃፍቱን ዘኻዕብቱ ምንም ናይ ንግዲ ምንቅስቃስን ንግዲ ፍቃድን ዘይብሎም ብኣማይት ሚልዮን ዝግዛእ ንብረታት ሒዞም ትርኢ መንግስቲ እንዲ ሓተቲ ዘለዎ ካበይ ከም ዘምፅኦ ይፍለጥ ድማ እዩ ዝቢ ይፈልጦ እዩ ስለዚኦም ትምግዳል ናይ ኣዴታት ብኽያት ኣጀንዳኦም እዩ ማለት እዩ ኣይሰምዕዎን እንተሰምዕዎ እውን ከመይ ዝመፅእ ምዃኑ ስለ ዝፈልጥዎ ክቅፅል እዮም ዝደልይዎ እምበር ክፍታሕን ድምፅን ክኾነ ይደልዩ ካብኡ ዝደለይዎ ሰብ ድማ የሽሙ የውርዱ የመድቡ ንሱ ጥራሕ ይመስለካ ከም ዝበልካ ኣሳይመንታት እንዳብዛሕና እምበር ክቃልዑ ዝግብኦም ሰብ ሃፍቲ ኣለዉ ኣዲስ ኣበባ እንትመፁ ካሊእ ይኾኑ መቐለ እንትኸዱ ካሊእ ይኾኑ ኣክሱም እንትኸዱ ካሊእ ይኾኑ ሽረ እንትኸዱ ካሊእ ይኾኑ ኣብ ኣዲስ ኣበባ መፅኦም ገንዘብ ክልቅሑ ወይ ካም ባንኪ ካሊእ ይኾኑ ናብ መቐለ እንትምለሱ ጀጋኑ ዝኾኑ ብፋይናንስ ንሚድያታት እንዳመወሉ ብሚድያታት ዘፅርፉ ናይ ባዕሎም ደለልትን መሓውርን ፈጢሮም ትግራይ ዝህውዎ ካብቲ ፖለቲካዊ ሓይሊ ንላዕሊ ወይ ማሳቲ ፖለቲካዊ ኩነታት 7-8 ዘይኾኑ ንሱ ጥራሕ ኣይመስለካ ፕሬዚደንታት ክቕየሩ እውን ንጌታቸው ከውርዱ ዘይገበርዎ ፃዕሪ የለን ድሓር እዚኣ ምስ ገበሩ መሬት እያ ትወሃቦ ንመን ዝበሃል እንታደሰ ከውርዱ ዘይገበርዎ ፃዕሪ የለን እዚኣ ምስ ገበሩ ትወሃቦም መቑሽሽ የላ ግን ተን መቑሽሽ ሰን ኣበይ ኮይነን ክበልዕወን ኣበየን ከክሰርሑለን እንታይ እየን ክሒዘን ክመፃ እንድሕሪት ግን ኣይሓስቡን ንሕዚ ዝኾነ ገንዘብ ይረኽቡ ይህሉ ይኾኑ ያው ደቀም እውን ኣብ ዕቑል ቀሚጦም እዮም ሽግር የለን ዝጋደሉ ዝዋፅሑ ደቀም ኣለዎም ክትቆፅሮ ትኽእል ኢኻ ኣብዚ ንዝኾነ ሓደ ከም ኬሰ ንሰርሕ ክጎርመ ይኽእል እዩ ሰብ ማለት ግን ይፈልጦም እዩ ስለዚኦም ብባህሪኦም ኣብ ክራይ ምእካብ ወይ ድማ ኣብ ፅግዕተኛ ናይቲ ባለስልጣን ኮይኖም ይኸዱ ተመራርሓ ድማ ኣብ ጁባ ናይ እዚኦም ኣትዩ ስለዚ ተኣሳሲሮም እዮም ዝነብሩ እንድሕር ተፈላለዩና ክንጠፍእ ኢና ስለዚ ዘለና መማረፂ ትግራይ እንዳሃወካ ትግራይ ዕግርግር እንዳገበርካ ትግራይ ከይቲ ናብ ልምዓት ከይተኣቱ ከይትጥየቕ ትግራይ ንሃወካ ዝብል በዓል ሃፍቲ ውሕድ ብቁፅሩ እንተዓንቶ ዝበልኩኻ ሰብሲ ልምስማዕ ሚስኮት ይገብር እዩ ዝበዝሕ ጥዑይ እዩ እቶም ውሕዳት ግን ዝፍለጡ ነቲ ህዝቢ እንዳሓመሱ ኩናት ቶክ ተይላ በአዲስ አበባ ወይ ኣብ ዝኾነ ብድባዮም እንዳተቐመጡ ወይ ልኡ ድኻን ማእኸላይ ናብራን ዘለዎ ግን ኣብ ኩናትን ኣብ ምድላው እንዳተሳተፈ ትግራይ ምሰፅናሓ ከዓ መፅኦም ሓያል ናይ ኮንትሮባንድ ስራሕ ዝሰርሑ እዮም ስለዚኦም ብመሰረቱ ድኻታትን ንዋፅዓ ህዝቢ ትግራይን ጠጠው ክብሉ ኣይኽእሉን እኳ ደኣስ ዘጋድዱ ሓይሊ እዮም ስለዚ ሎሚ ይኾኑ ፅባሕ ይኾኑ እንዲያውም ኣነ እንታይ የለን መስለካ ኣብዚ ወይ ብዙሕ ካብቲ ኣጀንዳና ወፃኢ ከይከውን እምበር ብታደሰ ወረደ ዝተዓደሉ ዓበይቲ ኢንቨስትመንታት ክፅናዕ ኣለዎ መን ይወሲዱ ዝብል ማለት እዩ ቅድሚኡ ኣብ ትንሕና ዝነበርናሉ ዝወሰዱ እውን ክፅንዕ ኣለዎም ሕዚ ዝወሃቦም ክፅንዕ ኣለዎ ምንም ብዘይ ጥርጥር ኣውኢኻ ትረኽቦም ቶም ሰባት ስለዚ ቶም ኣዲስ ኣበባ ዘለውን መቐለ ዘለውን ኣብቲ ናፍትን እንዳተገላበጡ ትግራይ ዝህውኹ ዘለዎም ግን ብደንቢ ከነቃልዖም እዩ ዘለና ብደንቢ እውን ካብቲ ስርሖም ክቁጠቡ ከዓ ግዜ ሂብና እንተሓለፍና እምበር ንህዝቢ ትግራይ ክወፅሑሉ ይኽእሉን
ዝወፅሕሉ ተዝኾኑ ትሪኤል ውሽጡ ግን ይሰርሑ እዮም በቃ ዝናይ ምፅላም ናይ ምሕማይ ዘረባታት ናይ ምምልላስ በቃ ይንፍለጥን ኣለና እንዳተባለ በቲ ክልተ ይውደው በቲ ሰለስተ በቲ ኣርባዕተ ተወዲቦም ንጥዑያት ሰብ ሃፍትውን እዮም ከምኡ ዝገብሩ መወዳእቱ እሱ ስለዝኾነ መምርሑን ካብቲ ስልጣን ዘሎ እዩ ዝወሃቦም ስለዚ ብቁፅሮም ውሕዳት ግን ብዝተፈላለየ ናይ ፋይናንስን ናይ ሪሶርስን ሓገዛት ግን ኣካል ተዓንቶ ዝረኣናዮ ኣሎ ንቅድሚት እንዳተቃልዑ ዝኸድሉ መንገድታት ክፍጠር ኣለዎ ዝብል ሓሳብ እዩ ዘለኒ ማለት እዩ ጽቡቅ ምናልባት ከም ዝበልካዮ እቲ መልዓሊ ኣጀንዳና ማለት ሰብ ሃፍቲ ከም ዝበልካዮ ውሕዳት ይኹኑ ምሁራን እውን ነልዕል ዘለና ሓደ ግዜ እቲ ሕብረተሰብ ተረጊፁ ምንም በቃ ሰማዕ ዘይብሉ ይኸውን እሞ እንድሕር ከምኡ ኮይኑስ ንመን እዮም ንከምዚ ዓይነት ጨፍላቕ ዝኾነ ስርዓት እሞ ከዓ ጨካን ዝኾነ ሰብ እውን ንኸይነብር ትንፋሱ ረጊፁ ብክሳዱ ረጊፁ ዘነብር ስርዓት ኣብ ድሕሪት ኮይንካ ኢኻ እናበልካ እሞ ከዓ ናይ ባዕልኻ ናብራን ኢንዲቪዥዋሊስት ዝኾነ ብጣዕሚ ሓደገኛ እሞ ከዓ ዘ ኮስት ኦፍ ናይቲ ማጆሪቲ ዝበሃል ሕብረተሰብ ውሕዳት ሰባት ንክኸብሩ ተባሂሉ ዝግበር መንገዲ ነህዝቢ ትግራይ ስለ ዘይጠቅም ንሕብረተሰብ ከም ተጋሩ ንሕና እውን ኩላትና ስለ ዘገድሰና ኢና ዛ ኣጀንዳ ዝነልዕሎ ዘለና ንምባል እዩ ኣብ መወዳእታ ሰሎሞን ከባቢ ሰዓት ርብዕን ዋጊዕና ኣለና እሞ ካብዚ እንዳዓለ ስታይ ከይንገብር እታ ናይ ማእኸላይ ዞባ ኢኻ ተመሓድር ነርካ ሰለ ኣጋጣሚ ኮይኑ ፍቲ ናይ መኸተ ግዜ ወተሃደራት ኢትዮጵያ ይኹኑ ወተሃደራት ኤርትራ ከምኡ እንታይ ናይ ፋኖ ሓይሊ ፖለቲከኛን ካድረን ዕጡቁን ዘይፈሊ ሕብረተሰብን ወይ ህዝብን ፖለቲከኛታትን ዘይፈሊ መንገድ በአልማሚት ህዝብ የጽንቶ ነይሩ ኩሎም ወተሃደራት ኢትዮጵያ ይኹኑ ወተሃደራት ኤርትራ ማለት እዩ ሕጂ ምስ ጽምዶ ተኣሳሲሩ ዓንተ ወይ ዘለዓልካዮ ነገራት ነይሩ እቶም ሕጂ ኣብ ገለገሊ እውን ናይቲ ውድብ ካድረታት ታይውሊኦም ብጣዕሚ ተሓጒሶም ጠመናጁ ደቁኹም ዝተዓጠቕዎ ነበረኻ ዘለው ጠያይቲ ተንካዝናስ ጠያይቲ ሻዕብያ መሊአን ዘለዎ ኢሎም ከም ብስራትዮም ብዙሕ ግዜ ዘውግዕዎ ብጣዕሚ ከም ሰብ ልቦና ዘለዎ የማነ ፀጋም ርእዩ ክመዝን ዝኽእል ትግራዋይ እዚ መደንገጽ እዩ ንዓቶም ግን ብስራት እዩ ስለዚ ምድኻር እንዲ ዝኾን ዘሎ ነቲ ከምዚ ዓይነት ዝበለ ስርዓት በትን ኮይንካ ተዳኽርሞ ካብኡ በቢ ደረጃኡ ቅንጥብጣብ መሬት ዲ ቅንጥብጣብ ካልኦት ረብሓታት ትረክበሉ መንገዲ ኣሎ ማለት እዩ ስለዚ ኣብ መንጎ ሕወሓትን ኣብ መንጎ ሻዕብያን ተፈጢሩ ብዝበሃል ናይ ጽምዶ ምትእስሳር ያው በቀዳማይ እውን ናይ ዶክተር አዲስ ዓለም ባሌማ ተዋሪቑ ወዲዩ ሓሲቡሉ ዲ ዋላ ብዘየገድስ ቀዳማይን ካልኣይን ጸላኢ ይብለሎ ግን ድማ ኣብ ትግራይ ብጭቡጥ ንሕናውን ብዘለና ሓበሬታ ናይ ሻዕብያ ቅትለት ሻዕብያ ወታደራት ኤርትራ ዝገበርዎ ኣብ ትግራይ መጽኦም ዝገበርዎ ናይ ጽንተት መንገዲ ምቅላዕ ነቲ ናይ ኢትዮጵያ ወታደር ቀቲሉና ይምባል ኖርማል ኮይን እንዶም ጎበዝ ክትበሃል ትኽእል ኢኻ ትሽለሙን ትኽእል ኢኻ እንዶም ዘይዛረቡ እንተኮይኖም ተዛረቡን ይበሃል እዮም ወታደራት ኤርትራ ዝገበርዎ ግፍዒ ግን ንኸይዝረብ ዝግበረሉ መንገድታት ኣሎ ዝተዛረቡ ተሃልዮም እውን መጠንቀቕታ ይበጽሖም ገለገሊ እውን ተኣሰሩ ከም ዘሎ ይፈልጥ እዩ ካብዚ ተበጊስካ ሓደ ናይ ባዕልኻ እውን ብፍሉይ ማእኸላይ ዞባ ማለት ራማ ሒዝካ ብሙሉእ እንተን ተዘይተጋጊ እገላውን ኣብ ማእኸላይ ዞባ እንተኮይኑ ትምስ ኤርትራ ዝዳቦብ ከባቢ ብሰፊሑ ንስኻ ተመሓድሮ ዝነበርካ ከባቢ እሞ እቲ ጨፍጫፍ ናይ ኩላቶም ንሽተይ እንተትነግረና እሞ ካብኡ ቀፂልካ ግን ኣብ መንጎ ሻዕብያን ሕወሓትን ዘሎ ናይ ጽምዶ ዝበሃል ጉዳይ ብመንጽር ረብሓ ህዝቢ ትግራይ ጥቕምኒ እዎ ዶ ዝብል ነገር ተራእና የጽቡቕ እዩ ናይ መወዳእታ ሓቶ እዩ ግረም እሞ ማእኸላይ ዞባ ዝበዝሕቲ ኩናታት ኣብ ማእኸላይ ዞባ ይተኻይዱ ወላት ናይ መጀመርያ እውን ድሓርቲ ናይ ሸውዓተ ሕጉም እውን ያው ትመጠቃለሊ ቅድምና ናይ 2013 ብዙሕ ኩናታት ይተኻይድዎ ብፍላይ ዝናብ ተከዘ መፋስ ዘሎ ዝናይ ቆላ ተንቤን ዓዴት ናዕዴር ማይ ቅነጣል ዕዳጋ ዓርቢ ነበለት ብዙሕ ኩናታት ይተኻይድዎ ናፍቲ ስግር ጽርግያ ነና ናይ ኤርትራ ቦርደር ብዙሕ ምንቅስቃስ ኣይነበረን ኣብዚአን ኣነ ኩለን ነይረ ብፍላይ ፍታ ናይ ሸውዓተ ሕጉም ውግእውን ተመሳሳሊ ማለት ኣነ ተዋጋኢ ኣይኮንኩን ግን ያው ኣፍተና ህዝቢ ስራሕ እንዳሰራሕና ባዕሉኡ ነይረ ማለት እዩ ሓደ ሰብ ሽሙ እንተጥፍኡ ዝብልዎ ይሰሚዐ
السجدي فهم على تيو سلازنا ما أخلاي زوا زوجحوا قاعد سلاس تخيلوا أو كل خابتات أو مالتها مبرات خايدي ورأيون تخيدي كن بزح خابتات يزي تخيلوا زوج زي انتكاد أب نبرة هزبي أب سيفيليان هزبي بركت زبالك فعتاتي وزح بشعبياون ببلسقناون بخلتي يوم حيلتات في اللاين تسعرون انتو وقعن افتنه مجمريا خابتات كازنا يخصوم توسدي خا شعبي ايو ناي ديغو ياو ناي اثيوبيا سراويتيو او كل خابتات ولا بچلابل اب حسابل كبت شجري دحراب غندبتا انوي عبي استغساقله حزبي تايو نيروتا انفز مسلني تخابسو خطق على زول بلانز نورميز مثلنا انا الكل سلاز تتقع وقيه تقع كله ولا بسمين معراون تتقع جن ما خلاي العلز بالي او سلاز نوركون عن مدلاو كنت ازفلت خزارب سلازلني بكال خابي توليت خالنا يتخال خابز نور محدار كقربي غاليو صفحتنا حزبي من لعلون يحرينوني بحد وبن شو استفتره ناي وق يحريني بركز ولا منسي تقادلي خما خلاي زوا بولك بركز ولا مسواتنتون تخوفيلي قليل يكونن بقصري ناي ما خلاي زوايتي مسوات نزل على سلسته قادله يتسوي مربينا عند مصطاو ግን ወድ ማخلاي زوا اريا يتوقعن بزح مقدال الله مالتي منم خالي اناليسيس زلي ነገር يكونن ابز حلفون تاني عدوا قصر قريبنا يا ريخا يا اخا خم موديل زلعلت سلازخونات يعني حزن عاون بزح تجيتات وصحوا ايو ايكونتن زبل يلن اساس سلازخونات ግን بزخل قالي بوليتيكال خد حزايدلي قالي مصرفي يتقملا كندو تحمم ايكونتن نمنتا اينا خند زي سويتنا لي اجندا خغبراز غبو نيرمبر بتحممو منقد غيرو خغبر ايكون نمنتا انا زقرو زلخو ببغزي ولا نتزقصلنا بملؤنا تግራይ መስዋዕትነ ዘقرو ዘልኹ ሕቶት ለዎም ኢለ ስለዛኣምኒ ክንሕተተለና ኢንክሉዲንግ ኣነ ዝገበርኩዋ ማለት በታ ደረጃ ይዘጥፋቅዋ ሕተተለኒ ኢለ ስለዛኣምኒ بعد درجه دي بتግራይ ደረጃ دي بانترناشونال ደረጃ دي ከክንድ ዝመንሰይ እንዳገበረ ዘዝ ተወልደ ናይ ጥይት ቀለብ እንዳገበረ ዝነብር ኃይል ሁሉ ይብልን ዝብል መትከል ስለዘለኒ ብርክዛርዎ ስለዝደለኹን ኣይኮነን ስለዚ ሰፊሕ ግፍዕታት ዝወጽሖ ከባቢኡ ኣብጽሖም ሊኦም ትህዝውን ይፈልጥ ካው በደረጃውን ይነጻጽሎም ደረጃ በደረጃውን ይነጻጽሎም ሻዕቢያ ዝለዓለ ጉዳት ተብጽሕልና ካብ ካል ሃገሩን በመምጽኡ مستناي قدم حزي زنور ركبات እንዳተኣሳሰረ ዝለዓለ ቅሬታታት ኣለዎት ህዝቢ ስቲል ክሳብ ሕዚ ማለት እዩ ስለዚ ኣብቲ ህዝቢ ዝወጽሑ ጉድለታት ኣቅሊልካን ኣናእስካን ዝረኣዩ ኣይኮነን ዝለዓለውን ተጎዲ እዩ ዝብል ግምት ይዘለን ያው ቶም ንፈልጦም ጉድኣታት ማለት እዩ ኣብ ህዝብስ ወላት ፋብሪካታት ሪኻ ናይ ዓድዋ ጨርቃ ጨርቅን ኣልመዳን ኮልቲ ጦፊ قليل كسارة ديزي قالي بدماميتي وقعي قالي اندا تملالس بايرم وقع عمو تموانا نا ايكونوميك سنترز بحاله نا يتخابون عنيمي تموانا تمرت بيتا زبحاله ولدتها هنصلون عني تمنسي افتخاب زنبرون باستفلالي من قدي كدهال طرح مقتال ايتري مقتال بوقو زخونه قصر نفلطي كن تداهيلي مثلا تبحال زتف زبتن زدنقص حيلي تفطيرو بزح ነገር ይተኻይዱ ፍት ኸዋታት በሰላዚ ሓወይ ዝሕውስ ረሓውና ይኮነን ይውሰኸ ይዘሎቲ ድኽመታትን ኩነታትን ስለዚ ማእኸላይ ዞዋ ብዝለዓለ ዝተጎደ እዩ ብድምር ህዝቢ ትግራይ ተጎዲ ብዝለዓለ ኻት ኸዋታት ተጎዲ በታ ጉዳት ፓርታ ክትሪኣ ከለኻ እዚ ለትናይ ርክባት ዝምልከት حزب بخلته ملكع مرايو حدث حزب حزبي اخا خطري زلك مالت حزب تግራይን حزب ኤርትራን عبي تاريخهم تأثر زلوا እዩ حزبي حبيرون زنبره እዩ ታሪኻታት خطريون حبيرهم እንዳተቃለሱ ዝመጽ እዩ ብዙሕ አፈላላይ ዘለዎ
ኢልካ ትወስደ ይኮንካን ብቋንቋስ ብሃይማኖትስ ብደሙስ ብምትእሳሩስ ዝለዓለ ርክብ ዘለዎ እዩ ካብ ካልኦት ብሄርን ብሄረሰባትን ናይ ኢትዮጵያ እውን ወሲድካ ባዕሉ ትቀማምጣ ናይቲ ምድሪ ዝዕድሞ ኢልካ ኢኻ ትወስድ ተዓፅዮም እንትረኸቡ እውን ናፍቆቶም እንትገላለፁ ከመይ ከም ዘለዎም ዝነበሮም ርክቦም ክምለሰሎም ከም ዝደልዩ ምንም ዘጠራጥር ነገር የብሉ ግን እዚ ኮይኑ ኣብ መንጎ ሻዕብያን TPLF-ን ግን ዓበይቲ ዘይዕረቑ ጎንፅታት ኣለዉ ሻዕብያ ዘልዕሎም ኩነታት ኣለዉ ድሕሪ ውድቀት ደርጊ ወያነ ጠሊምኒ እዩ ዝብሎ እንታይ እቲ ጠሊምዎ ንምንታይ ጠሊምዎ እንታይ ከነይሩ ትምርድኦም ኣይትፈልጦ ግን ቅሬታታት ኣለዎ ካብዚ ቅሬታታት እዚ ዝብገስ ኢቭን ንጉምጉሞ ዝነበርና እያ ዝነግረካ ዘለኹ ህዝቢ ኤርትራ ገዲፈ ኣብቲ ኢሊት ኣብቲ ገዛኢ ደርቢ ኣነ ሕዚ ዘውግዕ ዘለኹ በቃ ሻዕብያ ትግራይ ከይጠፍአት ኤርትራ ክሃንፀ ይክእል ነይሉ ዝሰርሕ ዘሎ እንዳተባሃለ እዩ ዝግምገም ነይሩ በዚ ኩሉ ካድረ ትግራይ ብሬንዎሽ ተገይሩ ሻዕብያ ዝብል ዘረባ እንትሰምዕ በቃ በዚ ዝብለካ ዘለኹ ደረጃ እዩ ፀረ ህዝቢ ትግራይ ከጥፊ እዩ ዝብል ዓብይ ዕማም እዩ ሒዝና ንንቀሳቀስ ነርና እዚ ጥራሕ ኣይኮነን ኣብ ዝሓለፈ ቅድሚ ጦርነት እዚ ሻዕብያ ይወረና ደይወረናን ዝብል ሓደ መከራኸሪ ነይሩ ድሓር እዚ መከራኸሪ እዚ ኣይወረናን ዝብል ኣሎ ገለገሊኡ እውን ንዳለን ኩሉ ዝብል ኣሎ እቲ ዶሚናንት ግን ኣይወረናን እዩ እዚ እንትለዓል ሓደ እዋን ኢሳያስ ሓሚሙ ዝብል ያው ማሕበራዊ ሚድያ እውን ወፂኡ ነይሩ እንተሪእኻዮ ከመይ ኢሉ ወፂኡ ገለ ገዲፈ ግን በቃ ሞይቱ ኢሳያስስ ምስ ሞተ ክንገላገልና ዝብል ገምጋም እዩ ገምጊሙ ውድብ መሰረታዊ ስርዓት ኣይረአየን ቶም ዓንቶ ዝምባዓት ገምጋም ንብሎም እውን ካብዚ ኢኻ ትምስረት ስለዚ እሱ እንድሕር ሞይቱ በቃ ናይ ኤርትራ ጉዳይ ከብቅዕ እዩ ስለዚ ንሕና ናብ ዝደልደለ ስርዓት ክንበፅሕ ኢና ውሽጥና ከይረኣና ማለት እዩ ድሓር እዚ ተነጊሩ ብሓወልቲ ኣዳራሽ ናይ መቐለ ኩልና ካድረታት ኢና ያው ዝለህውን ተላሃዩ ዝንጭብጨቡን እንጨብጭቡ ድሕሪ የስታውስ እየ ድሕሪ 3-4 መዓልቲ ያው ተመላኺዑ ሞፅዩ እስያ ዝኾነ መግለፅታት እዩ የስታውስ ስለዚ እንታይ እዩ ትፅልእ ደብ ዘለዎ ብትምትእሳር ብጣዕሚ ሽግር እዩ ክሳብ ናይ ፐርሰናል ኩላ ፅሑፍ ተሪኻውን እስያስን ጉጅልን እያ ኢልያ ትመልእታ ናይ ውድብ እንዳገምገምና ኢና መፂና ህዝቢ ትግራይ እውን ይፈልጥ እዩ ብፅሑፍ ይወርደሉ ስለዝነበረ ካብዚ ተወጊሱ ከዓ ሻዕብያ እንታይ እውን ሓሳባት ኣለዎ እዩ ወሪሮም ናይ ኢትዮጵያ ብሄርን ብሄረሰባትን ኣኪቦም ኣብቲ ኢትዮ ኤርትራ ዝነበረ ወራር ኣጥቂዖምን እዮም በዲሎምን እዮም ኣባሳቢሾምን እዮም ብዙሕ ነገር ሽግራት ክበፅሓኒ ገይሮም እዮም ዝብል ኣለዎ እዚ ብተራ ፅምዶ ተጥፍኦ ሓሳብ ኣይኮነን ኣብ ዜጋታት ውድለት ፈጢርለይ ዝብል ሕቶ እዩ ዝለዓል ዘሎ እዚ ሕቶታት እዚ ክትምልስ ዘለካ ድሓር ከብለ እየ ካብኡ ካብ ዝተወጊሱ ሻዕብያ ዘልዕሎም ኣሎ በቃ ህዝቢ ኤርትራ ክስደድ ክዋረድ ኣብ ትግራይ ማዓስከራት ኣብ ኢትዮጵያ ማዓስከራት ተጠቂሞም ናይ ዲፕሎማስያዊ ስራሕ እንዳሰርሑ ህዝቢ ኤርትራ በታቲኖሞ እዮም ዝብል ስምዒታት እውን ኣለዎ ስለዚ ንኤርትራ ሕወሓት ዝመርሖ ኢህደግ ከበድቲ ጉድለታት ፈፂሙ እዩ ዝብል እምነት ኣለዎ እዚ እምነት እዚ ኣብ ማንም ናይ ሰበስልጣን ናይ ሻዕብያ ኣሎ ኢለ እየ ዝግምት ምክንያቱ ብመግለፅታቶም ንሰምዖ ኢና ብሓበሬታቶም ትሰሚዕ ኢኻ ክለዓል እውን ኩሉ ሻዕ ኣብ ገምጋማቶም ይቕመጥ እዩ ብወገን TPLF ድማ ዘልዕሎም ነገር ኣሎ ስለዚ ትግራይ ከነልምዕ እንድሕር ኮይና ኢትዮጵያ ክብትን ይሰርሕ ዘሎ ይበሃል ነይሩ ቅድሚ እቲ ጦርነት ድሓር ከዓ ንትግራይ ከምዚ ዝገብር ዘሎ ዝብል ብርክት ዝበሉ ሕቶታት እዮም ዘልዕሉ ካልእ ትረፍ ሕዚ ናይ ጀኖሳይድ ኩነታት ድማ ተቐጥቂጥና ተባሂሉ መርሓይ ኣንፈት ናይ ምጥቃዕ ኣብ ሻዕብያ እዩ ነይሩ ኣብ ሻዕብያ እዩ ነይሩ ናይ ንህና ገምጋም እየ ዝነግረካ ዘለኹ ከምዚኦም ገይሮም ዝብል ኩለን ሓደ ብሓደ ተኣርያ ነዚ ስርዓት እዚአን እንዳጠናኸራ መፅአን
ስለዚህ በዚ ሕዚ ዘሎ ኩነታት ሲልካ ክትሪኦ ከለካ እዞም መሰረታዊ ነገራት እዚኦም ከየተዓረቃን እዞም መሰረታዊ ኩነታት እዚኦም ከይፈታሕኻን ዝሁሉ ርክብ ንይምሰል ተዘይኮይኑ መሰረታዊ ለውጢ የምፅእ ዝብል እምነት ኣነ የብለይ ከውን እውን ኣይኽእልን ህዝቢ ሒዝካ እንዲኻ ትቃለስ ናብ ህዝቢ ዘልዕሎም ሕቶታት ብኩልቲኡ ወገን ኣይተፈትሐን ኢካ ትሰሚዕኻ ዝነደቅሶ ነፅናሓዮ እሞ ሓደ ናይ ሓባር ፀላኢና ይመፅእ ስለ ዘሎ ናይ ሓባር ፀላኢና ንዕግሶ ዝብል ፖለቲካሊ ዝመኻኽርዎ ነገር ኣሎ ግን ዋላ እታ ፅምዶ ተሪኢኻዮ ናብ ህዝቢ ወረደት እንታይ እያ ፅምዶ ሕዚ እንታይ እያ ትምልስ ዝብል ዝኾነ ትግራዋይ ግልፂ ይኮነን ኣብ ላዕሊ ዘሎ ኣካል እዩ ዝረኸብ ወይ ብኣክቲቪስትያ ወይ ብሚድያ ወይ ብዝተወሰኑ ፍቲ ቦርደራት እውን ትሪኢኻ ካፍትን ድጋፋት ኣሎ ህዝብማ ቀደም ተዓንትዎ ዝበልኩ ይደልየ ምንም ሽግር የብሉን ህዝቢ ምስ ህዝቢ እውን يقول أفتل على وعي حيلجن كم زبالة متأسسار زنور قريتها فتحيو نعم حدا ملك زموت صار لمن قدي عسوي زبالة لنا زي أصل زخونة ودوا اللي ما خجل السمع خير ناي إرترام صحته أي سون سلاي نايلو جن ناي سلاي قدم صعبين هوسينا نتايز بهالز كود أوف كونداكت هون اللي حقتات ዝኾነ ናይ ሕግታቱ ነውፅእ ኣለና ቻርተሩ ነውፅእ ኣለና በዚ ቻርተርን ሕግታትን ክንዳንዮ ኢና እሞ ርክብና ከነልዕልና ግን ተመሊስና ከነጥቋዕም ኢና ግን ተመሊስና ኣብ ኢንተርናሽናል ሕግታት ከሲስና ጀኖሳይደራት ከነብሎም ኢና ዝብል እዩ ኦፊሻል ዲክለር ዝገበሮ ንፓብሊክ እዚ ማለት ምርድዳ የለን ማለት እዩ እንታይ ዳ ፀጊምና እሞ ካብ ዝፅግመና ኣብኡ ተፀጊዕናስ ንናይ ኢትዮጵያ መንግስቲ ካብ ስልጣኑ ኣውሪድና ኣለዎም መደብ ምስ ሻዕብያ ምስ ሱዳን ምስ ፋኖ ምስ ናይ ቤንሻንጉል ዕጡቃት ቲፒኤልኤፍ ኮይና ንፒፒ ገልቢጥና ስግር መንግስቲ መስሪትና ትግራይ ሃገር ክንገብራ ኢና ዝብል ሓሳብ ሲልካ ክትሪኦ ከለካ እቲ ሓሳብ انتحازو شجر يورلن كتبل تقلع جن زي يخوني سئل زبايا منجستي سئلا هزخونة عد مسيا ني حدا على وعدي منجست قلبيتاس ندورت انز مرحو وجلس جر منجست يتبع خطو مسرته ما يتخلن تبي يتبع زل منجست بايزو يقلل غيرنا خنوس ديبلنا ني هادك تقلالا زطفئ ني هادك درشا مچم شتارخ كلنا هادك سرحنا عندنا تزمرح سبونا وي كم زل يتفلطن سرعتونا وي كم زل يتفلطن انت قليل حيلي يكون كاب ناب كينات وسينكا خمس غير كاتغد بسلاماون كينات تعرفك تدرادر كلخا اخا ملكع خحز خل سلازي تاصمدو كاب كلته مصماد حليفه ناب 3 4 مصماد اتيا خيدا انت اتمص زبل ኣይፈልጥን ግን ሲልካ ፖለቲካሊ ክትሪኦ ከለካ ግን ናይ ኤርትራ መራርሓ ፖለቲካሊ ዝብለካ ዘለኹ ምስ ህወሓት ዝነበሮም ልዕልን ምባል ነቲ ኩነታትስ ነቲ ኩሉ ዘጥፍኡልና መሊስና ኢና ንሕና صار حزق خمس ودي لهم حزقن كم زجيرنا إنا زبل عقبت زلة تمثيلي الرأين دما بس حزق اللي خناتات كتير أخلاق بوليتيكاس مرانا دي ساباني خالد ياو نافتن شنفراتي هو حد بوينو زجورا نجار بفتسم يلا زخونا نجار كي حزة مالتي خالد تسامي دي أزول حيلون بوينو زجورا نجار يلا سلازيتي ፖለቲካው ምንቅስቃስ ተጦርነት መነትርፎ ኣሞንጎ ስመራና አዲስ አበባ ኣስመራና አዲስ አበባን ሓደ ዝኾኑሉ እዋን ካልኦቶም ይረግፉ ማለት ሓደ ዘይኾኑሉ ምክንያት ድማ እንድሕር ተደራዲርካ እንድሕር ተረዳዲኻ እንድሕርና ውሳነታት በፂሕካ እንድሕር ተኣማሚንካ ሓደ ዘይትኾኑሉ ነገር ኣይህሉን ሓደ ዘይትኾኑሉ ነገር ኣይህሉን ስለዚ ናይ ብፁምዳ ዓይኒ ናይ ቲፒኤልኤፍ ናይ ዝሕዝ ዘሎ ሓይሊ ክሪኦ ከለኹ ፅግዕተኛ ፖለቲካዊ ሓይሊ እዩ ኣብ ጎሊኡ ዝተፀግዐ ማለት እዩ زتصقع زين تبارو سرفايف ناي مغوار عدلو يلن سرفايف مكغبرا يخلن حدا عدد ما ناي بعلو راوحه قديميو صوم دو فتر زخل امبر راوحو شيتو ناي مانم راوحه لعنت كفتر اي خلن
بتزنبر قرحنت خطري خلخاون أنا بزي درجة زي زردو برقص ناي ميديا علالاتات اللو ناي ميديا شفانات اللو بميديا ليتن كترني يسرحوا اوكي منم شجر يقولون نوشت بزعات خاقص رجن زي حيل زي حيل ناي مخان عدلو نشتايو زبلي زلان سلازي تامدم دمتاي تحزر لو جلناي تي بي ال اف صقعتنيا بوليتيكاو حيل مبر اب غولي تصقعو ناب غولي ودي مبر كم تناي قدم تي بي ال اف تطويلو عرسو خويل ግን ህዝብ ትግራይ ዘድሕነሉ ግዜ ኣብ ቅዒ ዝብል ሓሳብ ንምውሳኸ ጽቡቕ ከባቢ ሓደ ሰዓትን ፈርዓነ ዋግዕና ኣለና ብጣዕሚ ዘመስግን ምናልባት ምስቲ ሕጂ ዘለዓልካዮ ርእሰ ጉዳይ ግን ኣጋጣሚ ኮይኑ ኢሳያስ ኣፈወርቂ ናይ ኤርትራ ፕሬዚደንት ድሌታቱን ባህጉን ሓቢኡ ይፈልጥን ጽቡቕ ነገር እሱ እዩ ኣብዛ ናይ መዓልቲ ነፃነት ኤርትራ መደረ ኣብቲ ስመራ ኣምን ህዝቢ ዕላው ዝገበረ በቐጥታ ፈነወ ኣብ ኢትዮጵያ ኢሉ ቅድሚ ሕጁን ይደጋግማ ይባይዞ ወይ ምስ ኣቶ መለስ ዜናዊ ኣብዚ ህልወና ጻኒሒ ታና ኢትዮጵያ ኮንስቲቱሽን ድራፍት ገይሮ ቀዲሙ ስለዝለኣኸለይ እዛ ናይ ኤትኒክ ፌደራሊዝም ትብል ነገር ኣየኺደኩምን እዩ ዝዓንቀጽ 39 ዝምልከት ነገር እዚ ትክክል ኣይኮንኩምን ኢለ ርኢቶ ሂበዮ ነይረ ግን ክሰምዐኒ ከኣለን ኣቀዲመውን እንደውም እንታይ ዝብሎ ኣቀዲመስ ከምኡ ከምትለኒ ዝፈልጥ ነይረ ኢሉ ወረደ ጽዲቆሞ ስለዚ ንህዝብ ትግራይ ይኹን ንህዝብ ኢትዮጵያ ዘይጠቅም እዩ ዝብል ኣብ ቀደሙ ኣብዛ ሰሙን እዚኣ ምስቲ ናይ ጽምዶን ገለመለን ተኣሳሲሩ ኮንደኾነ ሓድሽ ነገር ይመጽእ ምክንያቱ ምስ ሻዕብያ ኮንካስ ናይ ኤርትራ ሃገርነት ኣብ ናይ ኢትዮጵያ ፌደሬሽን ኣብ ናይ ኢትዮጵያ ሓድነት ናይ ኤርትራ ትሬት ስለዝኾነት ኢትዮጵያ ቀይሕ ባሕር ዝብል ኣጀንዳውን ይመጽእ ስለዘሎ ንኢትዮጵያ ናብ ብዙሓት ሃገራት መቃቂልካ ኤርትራ ካብ ኢትዮጵያ ሓጋጥማ ዝኽእል ትሬት ሚኒማይዝ ምግባር ይከኣል ይኸውን ይኸሙ ይሓስቢኦም ኢሎም ዝኣምኑ ገለ ተጋሩ ጋጢሞም እዮም ኣለዉ ባይዘው ድሓር ኣብዛ መደረ እዚኣ ታ ኩሉ ሻዕ ኮንሲስተንትሊ ን20 30 ዓመት ዘሰጎማ ፖለቲካ ሒዝዋ መጽ ታይሉ ኣብ ኢትዮጵያ ቨርቲካሊ ዝብሎ ኤትኒክ ምትፍናን ናይ ብሄር ምትፍናን ተፈጢሩ ዘሎ በት ዘሎ ቲፒኤልኤፍ ዘታ ቲፒኤልኤፍ ይብልን ግን ናይ ሕወሓት ይወደግ ዝቀረጽ ሕገ መንግስቲ እዩ እዘየድልን ኢሉ ታይዳ ይዘድልሉ ኣብ ኢትዮጵያ ናይ ዜግነት ፖለቲካ እዩ ክሰርሕ ዘለዎ ኢሉ ብግልጽ ተዛሪቡ ናይ ኢትዮጵያ ናይ ዜግነት ፖለቲካ ማናይ መን እዩ ናይቶም ሕጅ ተጻምርት ኮይኖም መጽዮም ነው አንዳርጋቸው ጽጌ ማለት እዩ ፕሮፌሰር ብርሃን ነጋ ማለት እዩ እዚ እንታይ ማለት እዩ ኣብ ግዜ ጃንሆይ ዝነበረ ኣብ ግዜ ሃጸይ ምኒልክ ዝነበረ ኣምሓሪት ትመስል ኢትዮጵያ ናይ ምፍጣር ናይ ስቴት ወይ ድማ ናይ መንግስትነት ህንጸት ሃገረ መንግስት ማለት እዩ እዚ ክኸውን ዘሎ ኢሉ ብግልጽ ተዛሪቡ ስለዚህ ተዓንቶይ ዝበልካዮ ሃገርነትም ዝሓስወሎ ዝበልካዮ ናይ ትግራይ ሃገርነት መቃብር ሻዕብያ ኢሎም ዝማጎቱ ናይ በተሐረገጽ ናይ ዶክተር ደጀን መዝገበ ኣቦ ወንበር ውድብ ናጽነት ትግራይ ተደጋጋሚ ብዚ ሚዲያውን ተዛሪብዎሎሞ እዚ ንምውሳኺ ብጣዕሚ ዘመስግን ምናልባት ተመልከትና ኣብ ዝርእሰ ጉዳይ እዚ ከም ሚድያ ጸግዒ የብልናን ንሕዞ ንድግፎ ክስታይ የብልናን ማእኸልና ረባ ህዝብ ትግራይ ንገብር ንዝኾነ ይኹን ሓይሊ አዲስ አበባ ያሉ ኣብ መቐለ ዘሎ ይኹን ኣስመራ ያሉ ንድግፎ ሓይልን ፖለቲከኛን የለን ንትግራዋይ ንተጋሩ ዝጠቅም ሓሳባት ግን ኣብዚ ነተኣናግድ ናይ ሕወሓት ደገፍቲ ኮይኖም ኣብዚ ሚድያ ዝቀረቡ ሰባት ኣለው በተደጋጋሙን ናይ ሕወሓት ቤት ጽሕፈት ሓለፍቲ ዝኾኑ ኣብዚ ሚድያ ዝመጽኦም ሓሳባቶም ቻሌንጅ ተገይሮም ክማጎቱ ኢንቫይት ገይረዮም ይፈልጥ ኣይመጹን ዝመጹ ከኣለው ስለዚ ንምንታይ እዮም ካብ ሕወሓት ዝወጹ ገለገሊኹም መብዛሕትኦም ይርደአኒ ግን ጀነራል ዮሐንስ ይበዝሕሎ ሰለሞን ውን ዝንኻልኣይ መዓልቲ ኸኣዩ ስለዚ ዝተቀየሙ ትበሃል ቋንቋኒ ገለገሊኹም ትጥቀሙላ ምናልባት ገሊኹም ብፍላጥ ኢኹም እዚ ማለት ዝተቀየመን ዘይተቀየመን ዝበሃል የለን ሰለሞን ማዓሾ ናይ ሕወሓት ማእኸላይ ኮሚቴ ነይሩ ዞባ ማእኸል የመሓድር ነይሩ ጀነራል ዮሐንስ ውን ናይ ኢትዮጵያ ላዕለዋይ ሰራዊት አዛዚ ነይሩ ናይ ሕወሓት ተጋዳላይ ነይሩ ኣዘዝቲ ብርጌዳት ነይሩ ስለዚ ዝፈልጥዎን ዝመርሕዎን ዝኾንዎን እዮም ዝዛረቡ ዘሎ ስለዚ በተሓደ ገጽ ዘሎ ፕሪንሲፕል ብዘሎ መንገዲ ንኻልኦት ሰብኣት ብዘየጸልም መንገዲ ሓሳባቶም ንኽገልጹ ዕድል ንፈጥር ብመንጽር ረባ ህዝብ ትግራይ ካልኦቶም ውን ናይ ሕወሓት ደገፍቲ ዝኾኑ መራሕቲ ዝኾኑ ኣብዚ ሕጂ ሰዓት ኣክቲቭ ዝኾኑን ኢንክሉዲንግ ዶክተር አዲስ አለም ባሌማ ሎማዓን ተገሊጸሎ ሽሙ እዚ መጽኢኹም ማጎት ፈቃደኛ እንድሕር ኮይኑ በዘጋጣሚ ዝኽንዕድሞ ንኽእል ስለዚ ነቲ ተመልካቲ ግልጽ ንምግባር ናይቲ ሚድያ ዓላማ እዩ ክሳብ ሕጂ ንሕና
بزي نحزو صقعن ندقفو بوليتيكان فلينا نوقعن مسرونا بمئتوز ميدياز مجمره خط اشكلو كند علامه ناي زي ميديازي تيزلو دبرخرخات صقع حسكا بتن ناي امني مدبراي صلمن شماشمن حزب تግራይ ጠቅም ይዝብል እምነት ስለዘይብልና ሐሳባት ከም ወርቅ በሐው ተፈቲኖም ይቀርቡ እቲ ህዝቢ ወይ ተሕብረተሰብ ከኣ ዝደልዮ ንኽመርጽ ናይ ምግባር ዕላማ ከም ዘለና ክንገልጽ ንፈቱ ሰለሞን ክብረት ይሃበለይ ያቀኒለይ ሻናውን ክብረት ይሃበለይ ያቀኒለይ ስለዚ ተመልከትና ንኸባቢ 20 ጎደነ 2 ሰዓት ዝኸውን ስለዘዳመጽኩምና ሰማዕኩምና ካብ ልብና መስግን نقص عليم سكال أوتجايش كسان رخب سلام